ሓደራ መንእሰይ ንበበቲ ሕልሙ ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናብደንተን በዓል ዋሪ። መደብና ንምጅማር ንዝኽረ ሰማእታት ኩላትና ሓፍ ክንብል ብኣኽብሮት ይሓትት። ንዝኽረ ሰማእታት ንዳሎ። የቐንየልና፣ ንበሩ። ፈለማ እንቋዕ ናብ መበል 30 ዓመት ምጽምባል መዓልቲ ናጽነትና ኣብቅዓና ክብል ደስታ ይስምዓኒ። ብምቕጻል፣ ክልተ ከቢድ 30 ዓመት ዝተኸፍሎ ናይ ሎሚ ዓመት መዓልቲ ናጽነትና ንምጽምባል ኣብ ዘካየድናዮ መደብ ክትሳተፉ ዕድሜና ስለ ዘኽበርኩም የቐንየልና፣ ክብረት ይሃበልና እናበልኩ፣ ንኹላህና ተሳተፍቲ ናይዚ መደብ ዮሃና እንቋዕ ሓጎሰና ይብል። ነዚ ዕዙዝ ኣጋጣሚ እዚ ንምምዕራግን ንምጽባቕን ኣበርክቶኦም ንዝገበሩ ኩሎም ብስም ኣወሃሃድቲ ኣቐዲመ ዕዙዝ ምስጋናይ የቕርብ። መዓልቲ ሃገራዊ ናጽነት ኣብ ኩሎም ህዝብታት ዓለም ብምዕሩግ ስነ ስርዓት ክጽምበል ባህርያውን ንቡርን እዩ። 24 ግንቦት ዕለተ ናጽነት ኤርትራ ግና ሕልፊ ኣለዋ። ናጽነትና ፍልይትን ዕዝዝትን ዝገብራ ምኽንያት ከኣ፣ መላእ ህዝቢ ንክልተ 30 ዓመታት መዳርግቲ ኣልቦ ስቓይን ምረትን ጸይሩ፣ ሓቢሩ ዝተቓለሰላን ረዚን ዋጋ ከፊሉ ዘረጋገጻን ዘድመቓን ናጽነት ብምዃና እያ። ስለዚ እዩ ድማ ክንድቲ ዋጋኣ ክትከብርን ክትምዕርግን ምእንቲ ብደረጃ ሃገር ኩሉ ዜጋ ሓቢሩ ክጽምብላ ግድነታዊ ዝኸውን። ስለ ዝኾነ 30 ዓመት ልደት ናጽነትና ንምጽማቕን ምድማቕን ዝተፈላለየ ስነ ጥበባዊ መደባት ኣዳሊና ኣሎና። ዝተደላዉ ስነ ጥበባዊ ትሕዝቶታት ዝተፈላለዩ ዓሌታት ስነ ጥበብ ከም ሙዚቃዊ ድራማ፣ ግጥማዊ ሙዚቃዊ ድራማ፣ በይነ ተዋስኦ፣ ሞኖሎግ፣ ምስሊኣዊ ዛንታ፣ ኣሊጎሪን ደርፍታትን ዘጠቓለለ ኮይኑ፣ ብሓፈሻ ሕብረተሰብ ኤርትራ ካብ ጥንቲ እዋን ኣትሒዙ ንመሬቱ ሪሙ ኩሉ ግዜ ንቑሕን ድልዋን ምዃኑ፣ ኣብ ጉዕዞ 60 ዓመታት ምምጻእን ምሕላውን ናጽነት ኤርትራ ዝተራእየ ውሑድ ጥራይ መዳርግቲ ዘለዎ ታሪኽ ጅግንነት ምንጽብራቕን ዝተፈጸመ ጅግንነት ምዝንታውን ምስናድን ናብ ወለዶታት ከም ዝሓልፍ ምግባርን ከኣ እዋናዊ ንምዃኑ ምዝኽኻር እዩ። ነዚ መደባት ኣብ ምድላው ካብ ፈለምኡ ብሓለፍቲ ክፍሊ ኢሚግሬሽንን ዜግነትን ኣብ ምምሕዳራዊ ሽነኽ ይኹን ኣብ ትሕዝቶ እዚ መደባት ንዝተገብረልና ዝድነቕ ምትብባዕን ኣልያን ነሞጉስ። ከም ወትሩ ሚኒስትሪ ዜና ንዘርኣዩና ሓያል ናይ ስራሕ ወኒ እውን ደጊምና ኣድናቖትና ንገልጽ። ናብ ትሕዝቶ መደባትና ቅድሚ ምባለይ ግን ብዛዕባ እዚ ክቡር መዓልቲ እዚ ብዝምልከት ሓጺር መኽፈቲ ክገብረልና ንኮነሬል ሃብተሚካኤል ጸጋይ ናብ መድረኽ ይዕድም። ሕራይ እንቋዕ ደሓን መጻእኹም። ክፍሊ ኢሚግሬሽንን ዜግነትን ከም ቅድሚ ሕጂ ንኽብሪ እዛ ክብርቲ መዓልቲ ናጽነት ሎሚ እውን ውሑድ ደኣ ይኹን እምበር ብቑዕ ትሕዝቶ ዘለዎ ስነ ጥበባዊ ስርሓት ቀሪቡ ኣሎ። ናይ ሎሚ ዓመት በዓል ናጽነት ህዝብን መንግስትን ኤርትራ ን30 ዓመት ድልውነቱ ከየዝለቐ ኣብ ምህናጽን ምክልኻልን ልኡላውነት ሃገርን ንዝሓለፎ ቃልስን መኸተን ዘኪሩ ዘኽብራ ዘሎ ዓመት ብምዃና ፍልይቲ ይገብራ። በዚ ኣጋጣሚ ነዛ ኣብ 1991 ዝተወልዐት መብራህቲ ናጽነት ሓይሊ ብርሃና መሊሱ ከም ዝኹላዕን ዝደምቕን ንምግባራ ሃገራዊ ሓላፍነቶም ከይዘንግዑ ብጅግንነትን ተወፋይነትን ግቡኦም ዝፍጽሙ ዘለዉ ኣባላት ሓይልታት ምክልኻል ኤርትራ ዘለኒ ፍሉይ ኣድናቖት ኣጥቢቐ እናገለጽኩ፣ ኣብ ውሽጥን ወጻእን ንዝነብር ህዝቢ ኤርትራ እንቋዕ ናብዚ ክቡር መዓልቲ ኣብጽሓካ እብል። ስዒቡ ዝቐርብ ስነ ጥበባዊ ስርሓት ንምድላው ተልእኾ ዝተዋህቦም፣ ሓደ ሳሙኤል ገብረብርሃን፣ ካልኣይ እዮብ ሃብተስላሴ፣ ሳልሳይ ተኪኤ ተኽለ፣ ብልዑል ተገዳስነት ፍልጠቶምን ጉልበቶምን ብምውፋይ፣ ነዚ ክቡር ብቴማ ወትሩ ንኹሉ ድልዋት ዝበዓል ናጽነትና ዝምጥን ረዚን ሓሳባት ብምምሃዝ፣ ስጋ ኣልቢሶም ዘቕረብዎ ባህላዊ መደብ ኣገናዕ ንፉዓት ክንብሎም ስለ ዝግባእ፣ ጣቕዒት ክንውፍየሎም ይዕድም ኣለኹ እሞ፣ ድሙቕ ጭብጨባ ክትገብሩሎም እሓትት። ነቶም ምስኦም ሓቢሮም ከም ተዋሳእቲ፣ ደረፍቲ፣ ገጠምቲ፣ ተረኽቲ ኮይኖም ዘበርከቱ ገዳይምን ሓደስትን ወለንታውያን ስነ ጥበባውያንን ኣባላት ክፍሊ ኢሚግሬሽንን ዜግነትን እውን ንኣበርክቶኦም ልዑል ክብሪ ከም ዘለና ክንገልጸሎም ንፈቱ። ብምቕጻል፣ እዛ ኣብ ሃገራዊ በዓላት ናጽነትን 20 ሰነን ባህላዊ መደባት ተዳሉ ግዝያዊት ጉጅለ ባህሊ ክፍሊ ኢሚግሬሽንን ዜግነትን ንበላ፣ ምዱብ ስርሓ ከየወንዘፈት፣ ብመን ሕራይን ወንን ተኣኻኺባ፣ ኣብ ሓጺር ግዜ ወሃ ዘበለ መደባት ብምቕራብ፣ ኣብ ውሽጥን ወጻእን ንዝነብር ኤርትራ ዑደት እናገበረት፣ ኣዕጋቢ ምርኢት ከተቕርብ ዝጸንሐት ሓያል ጉጅለ ባህሊ እያ። እታ ዑደት ትኣምኑላ ዲኹም? እንተኾነ፣ እቲ ብዙሕ ዑደታ ዝኾነ ድኻም ኣይነበሮን። ከመይ ኮይኑ ደኣ ድኻም ዘይነበሮ እንተበልናስ፣ እቲ ምስጢር ኣብ ናይ ሚኒስትሪ ዜና በረርቲ ነፈርቲ ተወጢሓ እያ ትሕዝቶኣ ከተባጽሖ ጸኒሓ ተባሂሉ። ሓቂ ብሓቂ። ሚኒስትሪ ዜና ክገብረልና ዝጸንሐ ምትብባዕ እናኣድነቕና፣ ሕጂ ድማ መሳርሒታቱ ዋዲዱ ንዝተዳለወ መደባት ክቐርጽ ኣብ ጎንና ምህላዉ ብስም ክፍሊ ኢሚግሬሽንን ዜግነትን ምስጋናና ነቕርበሉ እናበልኩ፣ ሓጺር መልእኽተይ ይዓጹ። ዘለኣለማዊ ዝኽሪ ንሰማእታትና፣ ወትሩ ንኹሉ ድልዋት፣ ዓወት ንሓፋሽ። የቐንየልና ሓላፊ ክፍሊ ኢሚግሬሽንን ዜግነትን ኮነሬል ሃብተሚካኤል ጸጋይ። ካብዚ ብምቕጻል እምበኣር፣ ብምኽንያት እዚ ክቡር በዓል ናጽነትና ናብ ዝተዳለወ ስነ-ጥበባዊ መሰናዶታት ከሰጋግረኩም እየ። ጽቡቕ ምክትታል። ዓይኖም ሰለም ከየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ዓኻር ጎቦ ኩሉ እንስሳ ሓይታ፣ ጥሜት ዕርቃን ናይ ጸሓይ ሃልሃልታ፣ ዘይመልኮ ናይ ደርጊ ፈኸራ፣ ተመስኪሩ ውዕሎ ኤሪትራውያን፣ ተመስኪሩ ውዕሎ ኤሪትራውያን። እዚዩ መዝሙርካ፣ እዚዩ ቅኒትካ፣ ሰረት ቀጻልነት፣ ዋሕስ ህላወኻ፣ መለለይ መንነት፣ ንስኻ መን ምዃንካ። ካልእ መዝሙር ኣይናትካን፣ ምቕዳሕ ኣየድልየካን። በሉኒ እባ፣ ኣታ በሉኒ፣ ኣብ ቤትካ ኣሎ ቁጽሪ ሑጻ ክብርታት፣ ዱልዱል ዋልታ፣ ዕርዲ ፍላጻታት፣ ኔው ስግር ኣይትርአ፣ ኣይትሃውትት፣ ክድህስስ ምስጢራት፣ ምሳኻ ኣሎ፣ ምሳኻ ኣሎ መፍትሕ ዘርሑ በርታት። ጥራይ፣ ጥራይ ሓዞ እምበር፣ ኣድምቆ እምበር፣ በሉኒ፣ በላኒ፣ ኣብ ከርስኻ ኣሎ ኩሉ መዝሙረይ፣ ኣዘኻኽሩኒ። ዓይኖም ሰለም ከየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ሽማግለ ቆልዓ ምስ ሰበይቲ፣ ሓሓሪዱ ደም ናይ ሰብ ክሰቲ፣ ዝዘመቶ ንብረት ሰብ ዘበለ፣ ፍትሒ ሰውራ ኣብ ሜዳ ተፈጥረ፣ ፍትሒ ሰውራ ኣብ ሜዳ ተፈጥረ። ኣብቲ ክታኸስ ክደክም ከለኹ፣ ክሕለል ተስፋ ክጽንቅቕ ከለኹ፣ ኣይክጋደል ኣይከጋድል ብዋጋ ህዝበይ ክዋገ ከለኹ፣ ምስ ኣባይ ክሻረኽ ክመሓዞ ከለኹ፣ ሱቕ ሱቕ ኣይትበሉ ዕሕሕ በሉኒ በላኒ፣ ናብ ሓዲደይ ክምለስ ናብ ቆፈይ ክሕወስ፣ ዕሕሕ በሉኒ ዕሕሕ በላኒ፣ መዝሙረይ ቅኒተይ ኣዘኻኽሩኒ። ዓይኖም ሰለም ከየበሉ፣ ዘይደኽሙ ፍጹም ዘይሕለሉ፣ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየበሉ ፈልከት፣ ንጸላኢ ከየበሉ ፈልከት። ጎይታይ፣ እቲ ናይ ትማል መልእኽተኛ ተመሊሱ ኣሎ። እንታይ እዩ ጉዳዩ? መልእኽቲ ኣለኒ በሃላይ እዩ። እቶ በሎ። እሺ ጎይታይ። ጎይታይ፣ መላእኽቲ ሒዘ መጺአ ኣለኹ። ኪደናይ። እዞም መጺኦም ዘለዉ ክንዲ ሓመድ ምድሪ ዝኾኑ ሽሾ ሰራዊት፣ ንዕኦም ዝኸውን ምግብን ምሩጻት ኣንስትን ኣዳልውሎም። እዚ ንብለኩም ዘለና እንተዘይገቢርኩም ግና፣ ባዕልና ብሓይልና መጺና፣ ኩላ ገፋጊፍና፣ እኽልኹምን ኣንስትኹምን ክንወስዶ ኢና ይብሉ ኣለዉ። ጎይታይ መንዝዕ ንኹላ ዝምንዝዕ። ጎይታኻ መላእኽተኛ ይብል መንገደኛ ቀታልን ሓራድን እዩ። ንዓኻ ግን ብሓጢኣት ጎይታኻ ኣይንፈርደካን ኢና። ተላኢኽካ ስለ ዝመጻኻ ኺድ መላእኽትኻ ኣብጽሕ። እዚ ትብልዎ ዘለኹም ሕልሚ ቀትሪ ሃተፍተፍ ዝተሓወሶ እዩ። እኽልናን ኣንስትናን ኣይኮነን፣ መሬትና እውን ክትረግጹ ኣይነፍቅድን ኢና በሎ። እሺ ጎይታይ ወዲ ጉሖ፣ ፍትሒ ምድሪ ቤትኩም ዝመልኦ። እሺ። ዓስከር፣ እዚ መልእኽተኛ ጣዕዋ ሓሪድኩም ኣብሊዕኹም ኣስቲኹም ስደድዎ። እሺ ጎይታይ። ክብረት ይሃበለይ። ምስ ክብረትኩም ንበሩ ጎይታይ። ሙሉእ ዘይጉዱል ይሃብኩም። ሽሻይኩም ኣብ ቤትኩም የሰስኖ ጎይታይ። የቐንየለይ፣ የቐንየለይ ጎይታይ። ዝበልዕሉ ጻዕሪ ናይ ምስባር ኣመል ስለ ዘለዎም ኣርጢብኩም ሓዝዎ። ለመጭ ጸላኢ እዩ ዘለና። ብልሳን ከይትታለሉ፣ ብማሕላን ጣሕላን ከይትዳህለሉ፣ ካብ ለመጭን ሸሓጥን ተጠንቀቑ ትብል ነይራ እምበይተይ ዋጎ። ሰባት ጸዋግን ጊንጥን ዝብልዎ ብዕምቆት መርምሮ። እቲ ሓቀኛ ሰብ ንሱ ኮይኑ ክጸንሓካ እዩ ትብለኒ ነቢራ። እስከ በሉ ንኽንፈ ድሄለይ። እሺ ጎይታይ ወዲ ጉሖ። ጎይታይ ወዲ ጉሖ። እህ ክንፈ። ወዲ ጉሖ ክብለካ ከለኹሲ፣ ከምዚ ዝዝንጥለካ ዘሎ ኮይኑ ይስምዓኒ። እታ ዓዲ ዝሃበትካ ሽመት ምስማይ ግን ጽቡቕ እዩ። ልክዕኻ እንዳኣሉ። ኣየ ክንፈ፣ ንዓይሲ ብሳጓይ ክትጽውዓኒ ከለኻ፣ ዝያዳ ዝቐረብካንን መሰታይ ዝኾንካን ኮይኑ ስለ ዝስምዓኒ፣ ብኸምኡ ክትጽውዓኒ ባህ ዝብለኒ። እሞ ደሓን ወዲ ጉሖ ዶ ንብል? እሞ እንታይ ከሎ? ንፋስ በረኻ እንዳኣሉ። እዚ ጉዳይ እዚ ግን ህድእ ኢልካ ማሕቶ ዘድልዮ እዩ። ሓሶት ብተንኮለኛታት ይፈሓስ፣ ብዓያሹ ይጋዋሕ፣ ብመሳኪን ይእመን እንድዩ ዝበሃል። መሬት ዓዲ ኣቦናኻ ባዕልና ኢና ነመሓድሮ። ኣብዚ ጉዳይ እዚ ኸኣ መታሮ ኣየድልዩና ዓቃቦ ባዕላትና ኣለናዮ። ያኢ ንሶምሲ ክንሕግዘኩም በሃልቲ እዮም። ሓገዞም ኣየድልየናን እዩ። መሬትና ተደለና ብጽልሚ፣ ተደለና ብዴሳ፣ ተደለና ብጉልቲ ባዕልና ኣለናዮ። መን ኮይኖም እዮም እዚኦም ግራት ሹም፣ ግራት ጻድቃን፣ ግራት ካህን፣ ግራት ጭዋ፣ ግራት ጉልቲ ሰብ እንዳበሉ ነቲ መሬትና ክመታትርዎ? መሬትና ክመታትር ዝደሊ ንባዕሉ ክምተር እዩ። መሬትናኸ ተሓዉ እግሮም ረጊጽዎ ዘሎ እውን ተጸሪጉ እዩ ክእለ ዘሎ። ወረ መን ደቂ መን ኮይኖም እዮም ኣብዚ መሬትና መጺኦም ከምዚ ዝብሉና? ኣብቲ ርስቲ ሓላልናሲ የእዳዎም ከኣ ከእትውልና? ኣለና ጎይታይ ወዲ ጉሖ፣ ንስለ መሬትና ንሴፍ ንሓልፎ። ጎይታዬ፣ ጎይታዬ፣ ጎይታዬ ወዲ ጉሖ፣ ዝተፈጥረ ንመሬት ዓደቦ። ጎይታዬ፣ ጎይታዬ፣ ጎይታዬ በዓል ዝና፣ ንጸላእቲ ትኾነ መርዘ። ጎይታዬ፣ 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 ጎይታዬ ወዲ ጉሖ፣ ሓሞት ኣንበሳ ዝተዋህቦ። ጎይታዬ፣ ጎይታዬ፣ ጎይታዬ ወዲ በይተይ፣ በዓል ቆጽሊ ዓደቦ፣ በዓል ቆጽሊ ዓደቦ። ምስ ቀረብናዮም ኣርሒቖም ሃዲሞም ጎይታይ። ጭራጥዎ ዶ ገይሮሞ? እዚ ሕጊ እንዳባና መሬት ዓደቦኡ ኣሕሊፉ ይህብን እዩ። ኩሉ ሕጊ ዓደቦይ ምእንቲ ርስቱ እዩ ዝቃለስ። ስርዓት ኣድከመ ምልጋ፣ ስርዓት ኣድግነ ገለባ፣ ሕጊ ናይ ለገጭዋ፣ ስርዓት ካርነሽም፣ ስርዓት ሕጊ ክልኤ መንሳዕ፣ ሕጊ ሰሓርቲ ላምዛ ወቐርቲ ዳምባ፣ ስርዓት ናይ ሃብተ ስሉስ፣ ናይ ገብረ ክርስቶስ፣ ናይ ደቂ ታሽም፣ ያታዊ ሕጊ ቢን ዓሚር፣ ሕጊ ጋንኣ፣ ስርዓት ዓጽሚ ሓርማስ፣ ብሓፈሻ ኩሉ ኣብ መሬት ዓደቦኡ ዘለዎ ኣጠማምታ ሕልፊ ኩሉ እዩ። መሬት ዓደቦና ዝያዳ ሓለዋ ዘድልዮ እዩ። ይህናይዳ፣ ሰለም ይኹን ምንድህላል ኣየድልን እዩ። ዓጸፋ ምንቃሕ እዩ እቲ ብልሒ። መሬት ዓደቦና ዝኾነ ገዛኢ ክረግጾ ኣይነፍቅድን ኢና። ሬሳና ረጊጾም ይርገጽዎ እምበር፣ ብህይወት ከለና ብፍጹም ኣይከውን። ኣበደን! ኣበደን ንዓመጽቲ! ኣበደን ንገዛእቲ! ኣበደን! ኣበደን! መሬትና፣ መሬትና፣ መሬትና ከይድፈር፣ ህዝብና ንኽኸብር፣ ምእንቲ እዛ ርስቲ ንእከይ ፈጸምቲ፣ ከም ውሕጅ፣ ከም ውሕጅ ጸረግቲ። ኣበደን ንዓመጽቲ፣ ኣበደን ንዘመቲ፣ ወትሩ ድልዋት ብነጋሪት ብእምብልታ፣ ብጭመራ ወብዋልታ፣ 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 ወብዋልታ። ባዕልና ንሓርስ፣ በዓላትና ነስብሕ፣ ተደለና ንሓዝን፣ ተደለና ንስሕር፣ ናትናዩ ትርስቲ። ኣይነቱን ንጉልቲ፣ ኣይነቱን ንጉልቲ። ሕጊ እንዳባ ድልውነት፣ ሰረት ህልውና ጅግንነት፣ ወትሩ ዕላማና ከመያታትና፣ ወትሩ ድልዋት ከም ኣቦታትና። ዝመጸ ተመጸ ኣለና ባዕልና፣ ኣለና ባዕልና፣ ኣለና ባዕልና፣ ኣለና ባዕልና። ቆቓሕን ሃዳናይን። ፍጡር ኮይኑ ክዕወትን ክጥዕሞን ዘይደሊ የለን። ካብ ሕሰም ተናጊፉ ደረጅኡ ከመሓይሽን ከመዓራርን ኩሉ በግ፣ ኩሉ ሃርፍ፣ ካብ ዕለት ናብ ዕለት፣ ካብ ጥዑም ናብ ዝበለጸ፣ ካብ ምቁር ናብ ዝመቀረ ክሳግም ዘይመርጽ እሞ ኣበይ ከይርከብ እዩ? ምቁርን ጥዑምን ግን ብጥርሑ ዶ ርከብ ኮይኑ? ተኾይጥካ ዝመጽእ ነባሪ ዓወት ከም ዘየለ መቸም ብርግጽ ኩላና ንሰማማዕ ኢና። ጻዕቂ ልምምድ ዘይገበረ ስፖርተኛ ሻምፒዮን ክኸውን ኣይንጽበዮን። ጎዲም ካራ ዓጢቑ ንፉዕ ጠባሓይ ክበሃል ዝኽእል የለን። በጃ ክዳን ዘይለበሰ ብርግጽ ሕማቕ መካኒክ ጥራይ ክኸውን ዘለዎ። ኣብ መተሽከርካሪቱ ዘይገብር መራሒ ማኪና፣ መእሰሪ ጫምኡ ዝተፈትሖ ተጓዓዛይ፣ መቐዙ ዝተበላሸወ ተቐምቃማይ ከ ኣበይ ክበጽሕ ይኽእል? እንታይ ክገብር ይኽእል እባ? ሓንቲ ገረብ ክቖርጽ 8 ሰዓታት ተዝወሃበኒ፣ ቀዳሞት 6 ሰዓታት ኣብ ምስሓል ፋሰይ ምሕለፍኩወን ኢሉ በሃል ሓደ ፍሉጥ ሰብኣይ። ለባም ብሂል እዩ። ኣቐዲሞም እውን እኮ ኣናፍራ ቆቋሕ ዘይፈልጥ ኣይሃዳናይን ኢሎምና እዮም ለባማት ሰብ ጥበብ። ብርግጽ ንጹር ኣበሃህላ እዩ። ሃዳናይ ብቑዕ ሃዳናይ ክበሃል ተደኣ ኮይኑ፣ ብዛዕባ ቆቋሕ ዘበለ ጭቡጥ ኣፍልጦ ዘለዎ ክኸውን እዚ ብሂል ይምጉት። ቆቋሕ መዓስ፣ ኣበይን ብኸመይን ትነፍር ኣቐዲሙ ከይፈለጠ፣ ዝሓዘ ሒዙ፣ ዝዓጠቐ ዓጢቑ ናብ ሃድን ዝወፍር ሰብ ዕዉት ሃዳናይ ኣይከውንን። መልእኽቲ ናይዚ ብሂል እዩ። ዕዉት ሃዳናይ ኣይከውንን ጥራይ ዘይኮነ፣ ንገዛእ ርእሱ ግዳይ ሃድን ክገብራ እውን ርሒብ ተኽእሎ ከም ዘሎ እዚ ብሂል የጠንቅቕ። ቆቋሕ ለባሜ እያ ትብል ብዓቕማ። ልዕሊኣ ለቢሙ፣ ኣታኽልኣን ኣጋውልኣን ኣርጊጹ ዘይፈልጥ ሃዳናይ፣ ድርቡሽ ሃዳናይ ጥራይ እዩ። ቆቋሕ ናይ ሓይሊ ኣቦኣ ለቢማ፣ ኣናፍርኣ እንዳቐያየረት ካብ ሃድን ከተምልጥ ወትሩ ብጻዕሪ እያ። ሃዳናይ ኪንዮኣ ለቢሙ፣ ከከም ኩነታቱ ዝምጥና ልክዕ ጥበብ ሃድን እንተዘይቀያይሩ፣ ወፍሪ ሃድን ሃልኪ ጥራይ ዝኸውን ውጽኢቱ። ነዚ ክትግዕታ ዶ ዓቐኑ ምስላ ጥራይ ይኸውን። መቸም ብዝሕን ዓይነትን ዕጥቂ ጥራይ ብቑዕ ሃዳናይ ኣይገብርን እዩ። ዝዓጠቐ ዓጢቑ፣ ዝማዕበለ ማዕቢሉ፣ ህላውነት ዕጥቂ ንበይኑ እዩ። ወሳኒ ረቋሒ ንዕዉት ሃዳናይ ኮይኑ ይፈልጥን። ዓሻ ሃዳናይ ጥራይ እዩ ዕጥቂ ዝኣምን። ዕጥቂ ንበይኑ ደኣ ካብ ፎርማ ሓሊፉ እንታይ ጣቋ ኣለዎ ድዩ? ንዕጥቂ ጥራይ ኣሚኑ ዝወፍር ሃዳናይ ንቆቋሕ መፍቶታ እዩ። ከም ድላያ ኸኣ ትጻወተሉ። ስለዚ ኸኣ ቅድሚ ናብ ቦታ ሃድን ምምራሽ ሃዳናይ ካልእ ኣገዳሲ ቅድመ ኩነት ዝሕተት። ፍሉይነትን ልማድን ቆቋሕ ብጥንቃቐ ከጽንዕ። መዓስ፣ ብኸመይ፣ ምስ መን፣ ብምንታይ ሜላ ካብትን ናብትን ትነፍር ካብ ዝብሉ ጉዳያት ቆቋሕ፣ ሃዳናይ ርጉጽ ንቕሓት ክውንን፣ ልዕሊ ዕጥቂ ዝምዘን ቀንዲ ረቋሕን ዕዉት ሃዳናይ እዩ። ብዕጥቂ ዝጠነቐ፣ ኣብ እንታይነት ቆቋሕ ግን ንቕሓት ዝጎደሎ ሃዳናይ ክንደየናይ ዕዉት ከይከውን። ቆቋሕ ደሃያ እንተጥፈአት፣ እንተወጨጨት፣ ቆቋሕ ዝግ እንተበለት፣ እንተዕገርገረት፣ ቆቋሕ እንተሃድአት፣ ኘው ነጀው እንተበለት፣ እንታይ ማለታ ምዃኑ ኣጥዕዩ ዝፈልጥ እዩ ወሓለ ሃዳናይ። ሓይሉን ጸዓቱን፣ ጥበቡን ንዋቱን፣ ቆቋሕ ፈጺማ ዘይትግምቶን ዘይትሓስቦን ኣርጊጹ ምድላዉ ዘጽፍፍ እዩ ጥቁው ሃዳናይ። ብብቕዓት ቆቋሕ ምህዳን ኩሉ ዝኽእሎ ኣይኮነን። ከኣሊኡ እዩ ዝኽእሎ። ኣነ ግን ክኢለዮ። ህዝበይ ክኢልዎ። ንሕና ክኢልናዮ። ዕድለኛታት ኮይና ጥበብን ሜላ ኣነባብራን ኣብ ጅር ወለዶታትና ጸኒሑ። ትማልን ሎምን ብቑዓት ሃደንቲ ኮይና ተረኺብና። ካራና ስለ ዝሰሓልና ወሓለ ጠባሕቲ። መእሰሪ ጫማና ቀጥ ኣቢልና ስለ ዝኣሰርና ርጡባት ተጓዓዝቲ። መቐዝና ስለ ዝሰሓልና ድንቂ ቀምቀምቲ ኮይና ተረኺብና። ኣናፍራ ቆቋሕ ኣጥዒና ስለ ዝነቓሕናሉ ፈጺምና ኣይሸኻዕናን። ሓደን ክልተን፣ ሰለስተን ኣርባዕተን ቆቋሕ በብእብረ ኣንጢብና። ሎሚ እውን እንተኾነ ለባም እያ ትብል ቆቋሕ። ብሑጓ ትምጻእ ብልዳት፣ ብምብራቕ ትንፈር ብምዕራብ፣ ብሰሜን ይኹን ብደቡብ፣ ብዝመሰላ ኣነፋፍራ እንዳቐየረት፣ ከም ትማሊ፣ ቅድሚ ትማሊ፣ ወትሩ ንኹሉ ድሉዋት። ከም ከመይ ኢኻ? ብጾትካ እኳ ክደናገሩ ደልዮም ይብሉኻ፣ ወዲ ሰብ ዶ ከምዚ ይፍጽም? ጸኒዕካ ተሪርካ ማዕረ ሓጺን፣ 30 ሓሊፍካ 30 ትድምር። ከውሕን ሓመድን ነዲዶም ክመኩ፣ ቃላያት ክነጽፉ፣ ኣራዊት ክሃድሙ፣ በይንኻ ትጸንዕ፣ ጸገማት ይሃፉ። ቦምባታት ከም ዝናብ ክኩዖ፣ ሓዊ ተፊኡ ንፍጡር ክበልዖ፣ ክትሰምዖ ዘስደምም እትረፍ ክትነብሮ፣ ከም ከመይ ኢኻ ክኢልካ ትመልኮ? መትከልካ ከንድድዎ ፈቲኖሞ፣ ሕብርኻ ክብልልዎ እንቃዓ ዝደኸምዎ፣ ንሓንቲ ቃልካ ብዓሰርተ የሽርፍዎ። ከም ከመይ ኢኻ? ቀስ ኢልካ ቀልጢፍካ ኣተኻ። ንፈረስ ትቕድም ዝባን ጎብየ ተወጢሕካ፣ መዳርግቲ ስኢንካ፣ ጅግና ክልተ 30። ከም ከመይ ኢኻ? ኣብ ልቢ ትምድር፣ ትገብሮ ክትሰትር፣ ጥዑም ድቃስ መኒንካ፣ ኣብ ኩርኳሕ ትድቅስ። ልሳን ናጽነት ከይኩለፍ፣ ትንፋስ ተህድእ። ዕረ ይምቅረካ ኣብ በረድ ትስሕን። ሞት ከም ምንባር ትቖጽር፣ ሞት ብመስዋእቲ ትቕምር፣ ራህዋ ከተስፍን፣ ህዝብኻ ከይደንን። በል ቅሰን፣ በል ቅሰን ስኽፍ ኣይበልካ፣ ከምቲ ዝብልዎ ድሕሪ ኣቦኻ ሞት ጊደኻ፣ ጸሓይ ካብ ምብራቓ ክሳብ ምዕራባ፣ ሕድርኻ ኣኽቢረ ክለኣኸካ፣ ዝደለኻዮ ዝበልካዮ ኣለኹ ኣብ ቀረባ። በርከለለዕኩም ዓኒ። ኢረሃታ፣ ኢረሃታ ጉዕናየ፣ በርከለለ፣ በርከለለዕኩም ዓኒ። ኩምዓኒ፣ ኩነ ፒንታ፣ ንሑርያ ሻማ። ኩምዓኒ፣ ኩነ ፒንታ፣ ንሑርያ ሻማ። ኣከያ፣ ኣከያ፣ ፊለለ እንፌርቶ። ኣከያ፣ ኣከያ፣ ሻማ ሲዳ ሲልቶ። ኣከያ፣ ኣከያ፣ ፊለለ ማብሩ። ኣከያ፣ ኣከያ፣ ሻማ ሲዳ ሲልቶ። ኣከያንታ፣ ፊለለ እንፌርቶ። ኣከያንታ፣ ሻማ ሲዳ ሲልቶ። ኣከያ፣ ኣከያ፣ ለለ ፈርቶ። ኣከያ፣ ኣከያ፣ ለለ ማብሩ። ኣከያ፣ ኣከያ፣ ለለ ፈርቶ። ኣከያ፣ ኣከያ፣ ለለ ማብሩ። ኣከያንታ፣ ለለ ፈርቶ። ኣከያንታ፣ ለለ ማብሩ። ኣቺላተ። ለዋጢ ፍጥነት ምንጪ ቅልጣፈ፣ እንተደለኹ የጉይ፣ እንተደለኹ ኣዝሕል። ምሕንን እንዴ ኣነ ናህሪ ዝቐያይር። ተመኩሮይ ዝወለዶ ነበልባል ወኒ፣ ንሓጺን ዘምክኽ ዘብርድ ንጓህሪ፣ ሓዊ ሓዊ ይሽትት ውሽጠይ ዝደገይ፣ ምዝላል ምሕኳር እምበር ሽናዕ ዓይነተይ። ምሕንን እንዴ ኣቺላተ። ረስኒ ኣሎና ኣነ ዝረጋግጽ ኣባይ፣ ኣብ ቅድመይ ዝግተር ሓሽኡ ፈታናይ፣ ከትከት ኣይፈቱን ምሕናን እዩ ጽባቐይ። ኩርኳሕ ዘይዓጅበኒ ፍትሓዊ እዩ ናህረይ። ኣቺላተረ። ትማል ትማል ኣብ ታሪኸይ፣ ከፋፋሊ ስምዒትን ተግባርን ነጺገ፣ ብሓድነት ሪመይን ህዝባን ኣሚነ፣ ምእንቲ ሃገራዊ ዕላማ ተወፌ፣ ወገነይ ኣብ ሓደ ኣስሚረ። ኣቺላተረ። ቃልሰይ ኣብ ሓፋሽ ሰሪተ፣ ህዝበይ ኣንቂሐ ወዲበ ኣዕጢቐ፣ ሞዴል ከይቀዳሕኩ ናጻ መስመር ሒዘ፣ ዝሰማማዓኒ ትልሚ ሓንጺጸ፣ ብመሃዝነት ጸገማተይ ፈቲሐ፣ ኣብ ዓቕምታተይ ተመርኲሰ፣ ስለ ዝሓነንኩ እዩ ክብረተይ መሊሰ። ኣቺላተረ። ሎሚ፣ እወ ሎሚ እውን፣ ንጽባቐ ሃገር፣ ምጥፋእ ድኽነት፣ ምሕየሻ ናብራ፣ ምውጋድ ጥሜት፣ ምፍጣር ሰላም ዘላቒ ዕቤት፣ ራህዋ ህዝበይ ምድርባይ ድሕረት፣ ኣነ እየ ሰረቱ፣ ኣባይ እዩ ዝምርኮስ። ኣቺላተረ። ሰላምን ርግኣትን ጎደበይ፣ ምድልዳል ምሕዝነት፣ ምፍጣር ውህደት፣ ሰናይ ጉርብትና ሓበራዊ ዕቤት፣ ምክብባር ሰረቱ፣ ምዕሩይ ሽርክነት። ኣቺላተረ። ባና ትስፉው መጻኢ ከድምቕ፣ ዝተኾለፈ ዕላማ ናብ ቦትኡ ክመልስ፣ ራኢ ህዝብታተይ ጎደበይ ከስምር፣ ሰናይ ተበግሶ ክሕይል ክድልድል። ክቕልጥፍ ክድንጉ ኣነ ምኽንያቱ፣ ምሕነን እንዴ ጸዓት ሕላገቱ። ኣቺላተረ። ኣቺላተረ ንዕቤት። ኣቺላተረ ንሕዌት። ኣቺላተረ ንድሕነት። ኣቺላተረ ንውህደት። ኣቺላተረ። ታሪኽ ክልተ ብርኪ። ታሪኽ ድኹምን ሓያል ጎንታቱን ክስነድ ኣለዎ። ታሪኽ ውልቀ ሰባት ታሪኽ ናይ ሃገር ምዃኑ ፈሊጥና፣ ዛንታ ውዕልኦም ካብ ቀንዲ ሰራሕቲ ቅያ ክንወስዶ ሓላፍነታዊ ግዴታ ኣለና። ሰብ ውዕሎ ከለዉ እንተ ዘይተዘንቲኻ፣ ታሪኽና ናብ ኣፈ ታሪክ ክቕየር፣ ብዘይ ክዳኖም ሸነን ዝብሉ ደረቐኛታት ንታሪኽና ክጥምዝዝዎ ተኽእሎታት ኣሎ። ስለዚ ታሪኽና ክጸሓፍ እዩ ዘለዎ። ንዝመጽእ ወለዶታት ከኣ እቲ ቀንዲ መወከሲ መጽሓፍ እዩ። ዝተጻሕፈ ይነብር፣ ዝተጸንዐ ይበንን ከም ዝተባህለ፣ ኣገዳስነት ምስናድ ተረዲእና፣ ሰብ ውዕሎ ታሪኾም ከካፍሉ፣ ንሕና ኸኣ ክንጽሕፍ፣ ክንጽሕፍ፣ ክንስንድ ጥራይ እዩ ዘለና። ኣታ፣ ሎምስ እምበር ግዜ ስኢንካለይ? በቃ፣ ምስ መጽሓፍ ቅንይ ምባል ሓይሽ። ካብዚ ንራኸቦ ዘለና ንላዕሊ እሞ እንታይ ኢና ክንራኸብ ኣቲ ደሃይ? ካባይ ንላዕልስ መጽሓፍ በሊጽካ ማለት ድዩ? ንዓኺ ዝወዳደር እሞ ፈጺሙ ኣይተረኽበን። ግን እዛ መጽሓፍ እዚኣ ነዚ መበል 30 ዓመት በዓል ናጽነት ዝተዳለወት ኮይና፣ ታሪኽ ክልተ ብርኪ ኣብ ሓደ ዓንዲ ትብል እያ። ኣዝያ ብልጽቲ መጽሓፍ እያ ኸኣ። ንዓይ ምሳኻ ክትእቱ ዲኻ እዚ ኩሉ ኣድናቖት? ኖ፣ ግዜና ብሓንሳብ ንጠቀመሉ ዶ ክትብሊ ይጸናሕኽን? ታሪኽ ውልቀ ሰባት ዝሓዘት ድያ እዛ መጽሓፍ? ታሪኽ ውልቀ ሰባት እኮ ታሪኽ ናይ ሃገር እዩ። ብመልክዕ መጽሓፍ እንተ ዘይተሰኒዱ ኸኣ ታሪኽና ናብ ኣፈ ታሪክ ክቕየር ይኽእል እዩ። ድሮ እኳ ብርክት ዝበሉ መጽሓፍቲ መልክዖም ቀይሮም ብባዕሎም ከም እተጻሕፉ ሰሚዐ ኣለኹ። ኣብ መእተዊ እዚ መጽሓፍ እንታይ ይብል ኣሎ መስለኪ? ዝተጻሕፈ ይነብር፣ ዝተጸንዐ ኸኣ ይበንን። ብሓቂ፣ ዝተጻሕፈ ነባሪ ኮይኑ ንዝመጸ ወለዶ ዘሰጋግር ዝዓበየ ሰነድ መለጋገቢ ወለዶታት እዩ። ኣብዚ ተጻሒፉ ዘሎ እሞ ረኣዮ። ንስለ ናጽነት ዝሓለፉ መስገደል ገድሊ ተጋዳላይ። ኣብ ብርከይ ዘስተንፍስ ጎበዜ፣ ዝተነፍገን ዝተመንዝዐን መሰለይ ንኽመልስ ካብ ቤተይ ወጽየ። ኣብ ሃፍ ዝበለ ገደል ብዘይ መሳልል፣ ኣብ ዓሚቕ ባሕሪ ብዘይ መንሳፈፍ፣ ኣብ ሰማይ ጠቀስ ጎቦታት፣ ኣብ መሓውር ዝውሕጥ ሰጣሕ ጎልጎል ደይበ፣ ወሪደ፣ ሓባጥ ጎባጥ መንገዲ በዲሀ ሰጊረ። ከመይ ክኢለዮ? ከመይ ክኢለዮ? ነቶም ኣብ ሓንጎለይን ዝኽረይን ዘለዉ ጽምጽም ዝበሉ በረኻታት እንትርፎ ለመምታ ኣንጊሐን ፍጡር ወዲ ሰብ ምዒጉሎም ዘይፈልጥ ማያቶም ቀዲሐ ዘሕለፍክዎ ገድሊ፣ ነቲ ጾሚቕካ ኣሰር እኽሊ ዘይንጠቦ ከስዐይ፣ ነቲ ብኣሕረር ጸላም ኣብ ዓጽሚ ዝኣቱ ናይ ኣላዳ ቀዝሒ ዝፈጸምክዎ ጉዕዞታት፣ ነቲ ምስቶም ጮማ ግሂጾም ጸባ ሰትዮም ዝትኮስን ዝልበስን ከብ ልቦም ዝነበሮም ጸላእተይ ዘካየድክዎ መሪር ግጥማት፣ ብልክዕ ነቲ ተስፋይን እምነተይን፣ ነቲ ኣብ ጸበባ ዘስፋሕፍሕ ሓያል መንፈሰይን ከዕልል። ጅግንነት ውልቀ ሰባት ታሪኽ ናይ ገድሊ እዩ። ብባዕዳውያን ጠምዘዝቲ ታሪኽ ዝስነዱ ዘለዉ ካብ ሓቂ ዝሃደሙ መጽሓፍቲ፣ ነቲ ዝመጽእ ወለዶ መወከሲ ኮይኖም፣ ኣብ ዘይተደልየ ምድንጋራት ክፈጥርዎ ዘለዉ ተኽእሎ ኣዝዩ ሰፊሕ እዩ። ስለዚ፣ ሰብ ውዕሎ ነዚ ተረዲኦም፣ ብሕቡን መንፈስ ውዕለቶም ከዘንትዉ ኣለዎም እዩ ዝብል ዘለኹ። ኣብዚ መጽሓፍ ተሰኒዱ ዘሎ ውዕሎ ኩሉ ሓቂ እዩ። ፍጡር ወዲ ሰብ ክገብሮ ኣይክእልን እዩ ዝበሃል ቅያታት ፈጺመ። ኣብ 200 ኪሎ ሜተር ዝዝርጋሕ ዕርድታት ዓሪደ። ንዓመታት ተዋጊኤ። ኣብ ጉድጓድ ወኻርያ እናነበርኩ፣ ንፈውሲ ሞት ብኽሻ ዝመጻ ገፈልን ሑጻን ዝተሓወሶ ቁጫ፣ እዚ እኳ እንተተረኺቡ፣ ቋሪፈ። ማይ ብዕቅን ሰትየ፣ ገጽ ኩባያ ሻሂ ከይረኣኹ ኣዋርሕ ዝሓለፍኩሉ ግዜያት ነይሩ እዩ። እዚ ከይኣኽለኒ፣ ነቲ ዝባላዕ ቁሪ ወኪዛግር፣ ቁሪ ሮራ ሓባብ፣ ቁሪ ሓልሓል፣ ቁሪ ናቕፋ፣ ክሻ ተጎምጊመ ተኸላኺለዮ። ሓፍ ዘይብል ኣጉናት ተሰኪመ፣ ደንጊጾም ናብ ዘይደኑለይ ኣኽራናት ተጊረ፣ ሓጺናዊ ዕርዲ ኸኣ ሃኒጸ። ካብ ሕሉፍ ድኻም እናተጓዓዝኩ ዝደቆስኩሉ እዋናት ብዙሕ እዩ። እዚ ትንፋስ ዘይህብ ስራሕ፣ ብርሃጸይ ደመይ እናዓቀብኩ፣ ብደመይ ከኣ መስዋእቱ እናኸፈልኩ እዩ ነይሩ። መስዋእቲ ዋጋ ናይ ሓርነት እዩ። ብደምና ዓወት ዘይተርፍ እዩ። ተጋዳላይሲ እንታይ ዓይነት ሓገዝ ስለ ዝነበሮ እዩ ከምዚ ዓይነት ሓይልን ትብዓትን ኣምጺኡ? ኣታ ደጀን፣ ኣነ እኮ ማራ እዩ ገሪሙኒ ዘሎ። ዘራይ ከ ነይርዎም ዶ? ኣይነበረንን። ዘራይ ኣይነበረንን። ንሞራለይ ከም ቅልጽምን ረቋሕን ሓይለይን ገይረ፣ ነታ ኣብ ርሑቕ ማዕዶ ብኸውታ ዝተኸበት ናጽነት እናጠመትኩ፣ ብባና ተስፋ ኣማሚቐ ዝገበርክዎ መስተንክራዊ ቅያ ከዕልል፣ ኣብ ኩሉ ዓይነት ማሕበራውን ቀጸላን፣ ካብ ኩሉ ሸነኻት ሃገር ተኣኻኺበ፣ ጎድናዊ ፍልልያት ኣወጊደ፣ እንግድዓይ ንጸገምን ጸበባን ኣቃሊዐ፣ ከም ሓደ ኣካል ብንያትን ተበላሓትነትን ስለ ዝተቓለስኩ'የ፣ ነቶም ናይ ግዳም ሓገዝን ተፈላጥነትን ዝነበሮም፣ ኩምራ ሓጺነ መጺን ዝነበሮም ጸላእተይ ፈርከሽከሽ ከብሎም ዝኸኣልኩ። ንሞይኡን ንተስፍኡን፣ ተስፋ ህይወቱን ንናጽነትን ፍሪኣን ዝወፈየ ፍጡር እንተነይሩ፣ ኣነ፣ ኣነ፣ እቲ ካብ ኣንጉዕ ህዝቢ ወጺኡ፣ ኣንጉዕ ህዝቢ ዝሃብኩ ተጋዳላይ። እሱፍ እዩ ተጋዳላይ። ኣብ ገድላዊ ህይወት ዘካይዶ ዝነበረ ንጥፈታት እንታይ ይመስል? ምስጢር ናይዚ ኩሉ ሓይልኸ ካበይ ዝመጸ ኢልኪ ዘይትሓቲ? ኣነ እውን እኮ ገርመኒ እዩ ዘሎ። ካበይ ዝመጸ ሓይሊ ሓገዝ እዩ? ነብስኻ ምኽኣል ከም ዕላማ ሒዘ፣ ብቓላትን ተስፋን ጥራይ ዘይኮነ፣ ናብ ጋህድን ክውንነትን ንምልዋጥ፣ ብውሱን ዓቕምን ኣብ ጸቢብ ከባብን፣ ከም ሓረስታይ ተሊመ፣ ዘሪኤ ጎልጒለ፣ ከም ነዳቓይ ኩዒተ ሰሪተ ነዲቐ፣ ከም ሸቃላይ፣ ከም ኩሉ ኮይነ ብእምነትን ንጥፈትን ተዋሲኤ፣ ንኹሉ ዓይነት ናብራን መሲለን ተመሳሲለን፣ ነብሰይ ኣውዲቐ፣ ህበይ በረኻ ኣብ ዘይትብህጎ ጎቦታት ደይበ፣ ዓሰርተታት ኣማኢት ኪሎ ሜተራት ጽርግያታት ሃኒጸ፣ ባዕለይ ልዳት በቲኸ፣ ባዕለይ ባዴላን ገረወይናን ቀጥቂጠ፣ ብዘይ ናይ ግዳም ኢድ ኣባይቲ ሰሪሐ፣ ጠለባተይ ዘማልእ ትካላት ኣቑመ፣ ኣብ ጽምጽም ዝበለ በረኻ፣ ናይ መድሃኒት፣ ናይ ስራሓት ሓጺንን ዕንጸይትን፣ ናይ ሽዳን መንዲል ጽሬትን ትካላት ተኺለ። ካብ ጸላኢ ዝተሰልቡ ብረታት ጸጊነ፣ ኣመሓይሸ፣ ብደመይ ዓጢቐ፣ ኣብ ሻምብቆኦም ከኣ ክቕይሮ ክኢለ። ኣታ ደጀን፣ ትሪኦ ዶ ኣለኻ? እንታይ ዓይነት ትብዓትን ተወፋይነትን ኢኸ? እምበር ዶ ተጋዳላይ ሰብ እዩ? እንድዒ ወደይ፣ ምእንቲ ዕላምኡ ሰብ ምዃን ዝገደፎ እዩ። ከም ሰብ ከ ዕረፍቲ የድልዮን እዩ? ኣብታ ካብ ኲናትን ጉዕዞን ዘዕርፈላ ንእሽቶ እዋን እውን፣ ኣብ ትምህርታውን ባህላውን መደባት ይጽመድ ነይረ። እዚ እውን ብዘይ እኹል መሳለጢ እዩ ነይሩ። ብጽማቕ ዕረ ብርዒ ሰሪሐ፣ ኣብ ጭርምራም ወረቓቕቲ፣ ኣብ መጠቕለሊ ጸባ ጽሒፈ፣ ጸሊም እምኒ ከም ሰሌዳ፣ ፈሓም ከኣ ከም ኩሩሽ እናተጠቀምኩ፣ ፍልጠተይ ንምስፋሕ ጽዒረ። ካብ ዝለዓላ ክሳብተን ዝተሓታ ኣሃዱታት ጉጅለ ባህሊ ኣቑመ፣ ንግፍዕታት ጸላኢ ዝኽሽሑ፣ ንዝሓለፈን ዝመጽእን ኩነታት ዘተንብሁ፣ ንምረት ናብራይ ብተድላ ክቕበሎ እንከለኹ ዘርእዩ ተዋስኦታትን ዜማታትን ዋዛታትን ኣቕሪበ። ንህዝብን ንስዉኣትን ዘለኒ ፍቕርን ኪዳንን፣ ንኽድዓትን ንዘይፍጸም መብጽዓ ተበለጽትን ዝነበረኒ ተቓውሞ፣ ንግድነታዊ ዓወተይ ዝነበረኒ ተሪር ልባዊ እምነትን ዝገልጹ ስነ ጥበባዊ ክብርታት ኣፍርየ። በዚ ዘይድብዝዝ ተባላሓትነተይ፣ ካብ ዝወደቓ ነፈርትን ታንክታትን ከበሮ ጊታር ሰሪሐ፣ ባዕለይ ኣብ ማእከል እቲ ጓህሪ ንነብሰይ ይምህርን የዘናግዕን ነይረ። ልዕሊ ኩሉ ግን፣ ቅኑዕን ብሱልን ኣመራርሓ ወሳኒ ረቋሒ ንዓወተይ ምዃኑ ብተመኩሮ ተማሂረ። ውሱንን ድኹምን ዓቕመይ ብብቑዕ ኣመራርሓን ብኣድማዕነት እንተዘይከትት፣ ጽንዓተይን ተወፋይነተይን ብብቑዕ ኣወዳድባ ናብ ዘይክማህ ሓይሊ እንተዘይቅይር፣ ብርግጽ ኣይምተዓወትኩን። ምስ ህዝቢ ዝቕመጥ፣ ናብራ ህዝቢ ዝነብር ኣመራርሓ ንዓወተይ ወሳኒ ተራ እዩ ነይርዎ። ኣብ መስርሕ ሓርነታዊ ቃልሰይ፣ ዝርንዛሕ ነቢዕካ ዘይነፍሱ፣ ገዚፍ በሰላ ዘለዎም ኣሰራት፣ ንኹሉ ሕሰም ከም ቀሊል ጾር ዝወስድ ብርቱዕ ንያት ኢና ሓሊፍና። ስለዚ ኢና ኸኣ ኣነን ኤርትራን ንሰላም፣ ንኽብረትን ስልጣነን ንናጽነትን በቒዕና። ሳላ ንጹር ራእን ዕላማን ኣሽሓትን ብሉጻትን ወሲዳ ናጽነት መጺኣ። ምልእቲ ዓለም ከኣ ብሓደ ደሃይ ነጻን ልኡላዊትን ኤሪትራ ክትብል ተደሪኻ። ኣብ ዓለም ከኣ ግቡእ ክብራ ረኺባ። ካብ ባሕሪ ብጭልፋ ታሪካ እዩ ኣብዚ መጽሓፍ እዚ ተሰኒዱ ዘሎ። ኣዝዩ ዘሐብን፣ ብሓወልቲ ተወሪቑ ክቕረጽ፣ ብመጽሓፍቲ ተሓቢንካ ክጸሓፍ ዘለዎ ታሪኽ እዩ ዘለና። ናይ ኩሉ በዓል ውዕሎ ታሪኽ ክስነድ ጥራይ እዩ ዘለዎ እየ ዝብል ኣነ ደጋጊመ። ጽቡቕ ኣለኻ። ነቶም ነዚ ሰኒዶሞ ዘለዉ ክብሪ ሃቦም። ነቶም ታሪኽ ዘየዘንትዉ ኸኣ ልቢ ሃቦም። ወዲ ሰብ ነባሪ ስለ ዘይኮነ ታሪኽ ሒዞሞ ከይከዱ። ክንደይ ሰብ ታሪኽ ድዮም ታሪኾም ሒዞሞ ከይዶም ዘለዉ? ቃሬዛና እኮ ሰብን ታሪኽን እዩ ዝጸውር ዘሎ ደሃይ። እዚ እሞ ብፍጹም እዩ ክኸውን ዘይብሉ። ድርብ ዕንወት? እንታይ ድርብ ዕንወት ዳ? ብርሰት ታሪኽ እምበር እዚ ዳ። እቲ ካልኣይ ብርኪ እባ ንቐጽሎ። እቶም ኣብ ጎነጽ ዝኣምኑ እንዳቦይ ልኹፋት፣ ያታይ መሰረተይ ካብ ዘይምግንዛብ፣ ተደጋጋሚ ናይ ታሪኽ ድርበሻታት ምፍጻም ለሚዶም። ግብረኦም ከም ኣመሉ ድዩ ተባሂሉ፣ ብኲናት ዝተዳህከት ሪመይ ካብ ሓሙኽሽቲ ናብ ምድረ ገነት ክቕይራ ኣብ ጻዕሪ እንከለኹ ሓደጋ ወዲቖምኒ። ናጽነተይን ክብረተይን ብዓቕሞም ፈታቲኖሞ። ሕልሞም ሓደገኛ ምዃኑ ግን ብኣግኡ እየ ዘስተውዓልኩ። ትማሊ ብዝንቡዕ መጎት መሰለይ ንምቁዳስ ዝተኻየደ ሃቐነ ከይኣክል፣ ብጽንዓትን ጅግንነትን ኣያታተይ ኣኽሊል ናጽነት ድሕሪ ምድፈአይ እውን፣ እፎይ ኢለ ቤተይ ከይሃንጽን ከየማዕብል፣ ብቕሉዕ ወራርን ሽርሕታትን ጅሆ ናይ ብዙሓት ቅልውላው ኮይነ ኣብ ዕንክሊል ንኽነብር ዝተኣልመ ውዲት እዩ። ቀዳማይ ዳሕራይ ሕማምካ ተላዕለ፣ ሓንቲ እያ ተቓልና፣ ሓንቲ እያ እታ መልሲ፣ ታሪኽ ተደጊሙ ደግሲ ደግሲ። ወራር ዕንደራ ምስ ተኸስተ፣ ሃመይን ቀልበይን ኣብ ወፍሪ ህንጸት ዝነበርኩ መንእሰይ፣ ብዘይ ጻውዒት ብዘይ ነጋሪት ክምክት ተበጊሰ። ከውሕስ ዝፋን ክብረይ፣ ናጽነተይ ዘይድፈርን ምግባሩ ከቢድ ተጋድሎ ክሕልፍ፣ ኣነ እውን ዕጫይ ኣርኪቡ። ተጋድሎ ምሕላውን ምድልዳልን ናጽነት ኣብ ማእገረይ ጸይረዮ። እንታይ ዘየሕለፍኩሞ? ኣብ ፊተ ፊት ግጥም ዘይከም ትጽቢቶም ጓህሪ ተፊአሎም ሓሳቦም ዘርግፍ። ነብሰይ ከይፈተኹ ዕማም ውልቀይ ወንዚፈ ክጥዕመኒ ከይበልኩ ኣብ ኲናት በሊሐ ተረጋሪገ ምስ ሓጺነ መጺኖም ምስ ደገፍቲ ወገኖም ዝርግርግ ኣእትየሎም ፋሕ ጭንግራሕ ኢሎም። ሰብ ተጋግዮም። ሰብ ተጋግዮም። ሕማቕ መዓልቲ ውዒሎም ካብ መን ምዃነይ ዘይርሳዕ ረሲዖም። ሰብ ተጋግዮም። ምሳይ ተራጺሙ ዝበርዓነ ሽጣራታት እንተ ዘዕልለኩም ከ ጸብጺብኩም ኣይውዳእን። ኣብ ልዕለይ ዝዘነበ ኣይሂ ሽርሕን ጉርሕን ዘይከም ጻዕቁን ዓይነቱን ግዜን ዕድላትን ክኸፍል ዋጋ ሓቲትኒ እምበር ኣይሰረረን። ሃደሽደሽ ኣቢለዮ። ዋርሳይ ይበሃል። ዋርሳይ ሰብ ሕልሚ መንዮም መንዮም ኣብ ድቃስ ሓሊሞም ኣብ ጸድፊ ዘሊሎም ዋርሳይ ኣፋሽፈል ኣለዉ እንደልካዮም። ብዕንቅፋት ከይተረበሽኩ ከይተዳሃልኩ ኣንፈተይ ከይሰሓትኩ ብጽንዓት ኣብ ዕላማይ ምምራሽን ብዓወት ምውጻእን ዝወረስክዎን ምስጢር እዩ። እንሆ ሎሚ ጻማ ጽንዓተይን ክምህ ዘይብል መኸተይን ብግብሪ ሓፊሰ ናጽነተይ ዘደልደልኩ ቀሲነ ሪመይ ከይሃንጽ ዝተፋሕሰ ውዲት ሓያላን በናጢሰ ብድሙቕ ዓወት ኣብ ዝወጻኹሉ ናይ ሓበንን ኩርዓትን እዋን እየ ዘለኹ። ጉዕዞይ ዕዉትን ውሑስን ዝገብሮ ዘይንደል ጽንዓተይ እዩ። ብዘይዓርብ ንያት ገድሊ ምሕላው ናጽነት ብብቕዓት ሰጊረዮ። ጽንኩርን ሕልኽላኽን እዋን ብሓቦ መኪተዮ። ናጽነተይ ኣብ እሙን ባይታ ክረግጽ ኣብቂዐዮ። እምነተይ ወትሩ ብገዛእ ብቕዓተይ ምዃኑ ብዘይ ስክፍታን ስግኣትን ብዘይ ጸግዕን ረድኤትን ኣብ ነብሰይ ክኢለ ክምርሽ ዘኽኣለኒ ጥበበይ እንድዩ። ህይወቱ መኒኑ፣ ንዓሰርተታት ዓመታት ኣብ በረኻ ሰፊሩ፣ ንኽብሪ ሃገርን መንነትን ተቓሊሱ ናጽነት ዘምጸአ ተቓላሳይ፣ ወረስቲ ከም ዘፍረየ ብግብሪ ተረጋጊጹ ኣሎ ኣብ ጉዕዞይ። ሪመይ ንዘልኣለም ተኸቢራን ተሓፊራን ንኽትነብር ዘኽኣላ ጽኑዕ፣ ብቑዕን ውፉይን ሓለዋ ጥራይ ከም ዘላ መርትዖ እየ። እቲ ብሕሉፍ ጉዕዞይ ብዓወት ክወጽእ ዘብቅዓኒ ዕቑር ተውህቦ ህዝበይ፣ ጽንዓት፣ ተወፋይነት፣ ዓያይነት፣ ማሕበራዊ ስኒትን ሓድነትን ዝሕላገቱ ክብርታተይ፣ ሕጂ እውን ኣብ ምርግጋጽ ዘላቒ ልምዓት፣ ጸዓትን ዋሕስን ዓወተይ ኮይኑ ከም ዝቕጽል ኩሉ ይፍለጥ። ብዓረርን ሓውን ብሽርሕን ውዲትን ከይተጸዓትኩ፣ ካብ ዓወት ናብ ዝበለጸ ዓወት እናተሰጋገርኩ ኣብ ተስፋ ኣለኹ። ዋርሳይ ልእላውነት ሃገር ብደሙ ውሒሱ። ክንስንዶን ክንጽሕፎን ዘለና ታሪኽ ኣዝዩ ብዙሕ እዩ። እዚ ዋርሳይ ዝፈጸሞ ጅግንነት እውን ካብቲ ቀዳማይ ብርኪ ዝተፈጸመ ጅግንነት ናቱ መቐጸልታ እዩ ደሃይ። እዛ ሃገር ኩሉ ግዜ ቦታ ጅግንነትን ቦታ ሓበንን እያ። ዘለናዮ ዞባ እውን ንድልውነትና ዝቕስብ ስፍራ እዩ። ስለዚ ክንዳሎ ጥራይ ኸኣ ዘለና። ሃብሮማት፣ እንታይ ዳ ጥዑም ዕላል ዝሓዝኩም ትመስሉ? መርሓባ ወዲ መሬት። ኣብዚ መጽሓፍ ዘሎ ጽሑፍ ኢና ከነንብብ ጸኒሕና። ግርም ሕራይ፣ ከምኡ እንተኾይኑስ፣ ግርም። ኣብ ነፍሲ ወከፍ ህሞት ታሪኽ ተሰርሓላ ሃገር እያ። ግን ዝተጻሕፉ ናይ ታሪኽ መጽሓፍቲ ኣዝዮም ውሑዳት እዮም። እቲ ቀዳማይ ነገር እኮ ኩሉ ሰብ ውዕሎ ታሪኹ ከካፍል ኣለዎ። ዋላ ብዕላል ዕላል ኣብ በቤትና ክንገረና ኣለዎ። ክሓተካ እንዶ ወዲ መሬት፣ እንታይ ይኸውን ምስጢር ናይዚ ኩሉ ጅግንነት? ብልሳን ዝግለጽ ኣይኮነን። እሞ እንታይ ደኣ ክንብል ኢና? እሞ ዝኾነ ኣካፍለና እምበር እንታይ ደኣ ሒዝና ክንተርፍ? ኣብ ኣእምሮይ ዝያዳ ዝደጋገም ትዝታ ትገድፉለይ ኣለኹም። እስከ በዛ ዜማ ንእሽቶ ብዛዕባ ሰምሃር ዝነበረ ኩነታት ትንክፍ ከብለልኩም። ብዙሕ እዩ ቅያ ብዓለም ዝተገብረ፣ ገለ ማህደር ይስነድ፣ ገለ የድነብረ፣ ከፊል ይሃስስ ይጠፍእ ነበረ። ብጎል ሰምሃር ቀይሕ ባሕሪ ርኢናዮ ናፓል ተቐጻሊ። ብጎል ሰምሃር ቀይሕ ባሕሪ ርኢናዮ ናፓል ተቐጻሊ። ኣብ ሰሊና ዝወዓለ ዘሎ፣ ኣብቲ ሰማራ ባርዕ ኣብ መቑሎ፣ ዝመከተ ናቱ ዱር ዘይክእሎ፣ ንዓና ባይ ናይ ቀደም ዕድሎ። ዝለዓለ ብደም እዩ ዕጥቅኻ፣ ኣጽዋር ሶቭየት ዝናብ ኣብ ልዕሌኻ፣ ኣዩ ምስጢር ዘይዘልቕ ስሬኻ፣ ኣርሚምዎም ፈላጣት ዜጋ። ጎልጎል ሰምሃር ቀይሕ ባሕሪ፣ ርኢናዮ ናፓል ቀጸሊ። ጎልጎል ሰምሃር እቲ ቀይሕ ባሕሪ፣ ርኢናዮ ናፓል ቀጸሊ። ብዙሕ ቅያ ብዓለም ዝተገብረ፣ ገለ ማህደር ይስነድ፣ ገለ ብነበረ፣ ከፊል ይሃስስ ይጠፍእ ነበረ። ጎልጎል ሰምሃር ቀይሕ ባሕሪ፣ ርኢናዮ ናፓል ቀጸሊ። ጎልጎል ሰምሃር እቲ ቀይሕ ባሕሪ፣ ርኢናዮ ናፓል ቀጸሊ። ጎልጎል ሰምሃር ኣሎ፣ እቲ ቀይሕ ባሕሪ ርኢናዮ ናብ ባልታዛር። ዝተገብረ ገለ ማህደር ይስነድ፣ ገለ ብነበረ ከፊል ይሃስስ ይጠፍእ ነበረ። ጎልጎል ሰምሃር ቀይሕ ባሕሪ ርኢናዮ ናብ ባልታዛር። ጎልጎል ሰምሃር ኣሎ፣ እቲ ቀይሕ ባሕሪ ርኢናዮ ናብ ባልታዛር። ባብዝያን ሰማይ ጠቀስ በሪ ዝመዝገብካ ንናይ ጥንቲ ታሪኽ፣ ካብ ማደርካ ገና ሲልካ ወስኽ፣ ዝሓለፈ ከይጠፍእ ክሃስስ። ብቑስሉ ምስ ጨው ትቋማጣዕ፣ ምስ ሓያላት ድሎ ክትራባዕ፣ ብቡምባይ ታንክታት ክምንዝዕ፣ ቅያ ሽዑ እሞ ክንደይ ከኣ ክውዳእ። ጎልጎል ሰምሃር ቀይሕ ባሕሪ ርኢናዮ ናብ ባልታዛር። ጎልጎል ሰምሃር ኣሎ፣ እቲ ቀይሕ ባሕሪ ርኢናዮ ናብ ባልታዛር። ኣብ ሰሊና ዝወዓለ ዘሎ፣ ኣብ ሰማይ ባርዕ እሞ ብሎ፣ ዝመከተ ፍጡር ዘይክሎ፣ ንኣናባይ ንቀደም ንዕልሎ። ዝለዓለ ብቴን ዘበትክኻ፣ ኣታ ሰበት ናብ ኣብ ልዕሌኻ፣ እንታይ ምስኪን ዘይዘልቕ ስሬኻ፣ ኣርሚምዎም ላታ ተጻይካ። መሬት ሰማይ ካብ ዝኽሪ ብመስታታ ዘይትቕየር ቀትሪ። ወለድና ጸሎቶም ፈጣሪ ሆስ ሓሊፉ መሬት ክትባር። በረምበታ ናሰር ተሳሒተ ሓመድ ባሩ ሰናቡ ለኮተ ምድረ ሰማይ ምሒር ተናወጸ ተሓሊፉ ጽንዓት መኸተ። እምባ ብሴን ሰማይ ጠቀስ በሪኽ ዝመዝገብካ ናይ ጥንቲ ታሪኽ ካብ ማደርካ ገና ሲልካ ወስኽ ዝሓለፈ ከይጠፍእ ከይሃስስ። ብኡስሩ ምስ ጀንኩ ቋማጣዕ ምስ ሓያላት ዘሎ ክቃላዕ ብጉባኢ ታንቴታት ክመንዝዕ ቅያ ሽዑ ስመልካ ክወዳእ። ኣብ ሰሊና ዝወዓለ ዘሎ ኣብ ሰማይ ኣብ ናድዕ መቑሎ ዝመከተ ንፍጡር ዘይክሎ ንዓናባይ ናይ ገጠር ዘዕልሎ። ዝረምበታ ኣሰር ተሳሒተ ሓመድ ባሩ ስሙቐ ለኮተ ምድረ ሰማይ ምሒር ተናወጸ ተሓሊፉ ብጽንዓት መኸተ። ኣገናዕ በልዎ። ገለ ሓይሊ ኣሎ ብደም ውሽጢ ውሽጢ፣ ጽኑዕ ድፋዕ ሓድነት ናይ ጥንተ ጥንቲ። ወትሩ ድልዱል፣ ወትሩ ድሉው፣ ወትሩ ድልድል። ኣጽንዑና እባ ደሚቕ ሕዛቦም፣ ክፍኣት ኪዳኖም ተንኮል ማዕተቦም። ወስ በሉ ከም ሰማይ ንመሬት ኣለና ኣብ ዝባንኩም፣ ዕንቁራት ኢና ንዓንቀርኩም። ንዓና'ዩ ህፃን እምበር እቲ ጅግናኹም፣ ናይ ህፃን ደኣ ኣይረኸበን ብሰንኩኹም። ከመይ እዩ እዚ ናትና ወለዶ ምንም ዘይከብዶ? እነሀ ዝውልዶ ውዑይ ደሙ ፍቕሪ ሃገር ዘንድዶ። እንታዋይ ትበሉ ሕሳስ ልደቱ እዩ። ሽያኽ ኣጭኒኩም ካበይ ናበይ መጺኡ። ኣገናዕ፣ ኣገናዕ፣ ኣገናዕ እስከ በልዎ ኣንቱም ሮቦት፣ ሮቦት ክፍኣት ዘኽበዱ፣ ብወረቐት ልብኹም እትነዱ፣ ብጓንጓ ሽክና እትዓብዱ፣ መልእኽቲ ፍዳኹም መልሱ እነሀ። ልሳንኩም ተሃጠመ፣ ኣፍንጫና መስከረ። ንጎኒ እንተደቀስና ቃሬት ዝጨንወና፣ ንላዕልን ንታሕትን እንተደቀስና ቃሬት ዝጨንወና፣ ጥፍእ ሓዊ ኮናን ሎሚ፣ ባዕሉ ኢና እቲ መጥፍኢ ሓዊ። ዳግማይ ክምህረኩም ስምዑኒ ብጽን፣ ጨርቂ ይኮነን እቲ ቀይሕ፣ ፋኑስ ኣለውኡ ይብል ምሊሕ ምሊሕ። ዓለባ ይኮነን እቲ ቀጠልያ፣ ረሃጽ ኣለዎ ዘቕበቕበኣ። ጨርቂ ይኮነን እቲ ሰማያዊ እቲ ብጫ፣ ማይ ደሊኹም ኣፍኩም ማይ መሊኣ። ወርቂ እዩ ውድያታ፣ ማዕድን ኣለዎ ውሽጣ። ኣብ ኩርምቲ እዩ ነይሩ፣ ዕርኦም እዩ እቲ ንድፊ። ከምቲ ዘጥዓሙና ይጽገብዎ ብዕጽፊ ዕጽፊ። ነዛ ግም ሕጂ ዕንቅፋትና ተገይሩሉ እዩ ፈጽሚ። ዛግም፣ ዛግም ህዝበይ ከም ቀደምካ ብዓቕሊ፣ ጻዕራም ንቖፍኡ ጻዕራም ከም ንህቢ፣ ጻዕራም ንቖፍኡ ጻዕራም ከም ንህቢ። ክንደይ ድዩ ንሳ ንኽትህሉ ዘይሃለወ፣ ኣደልዲላ ንኽትረግጽ መርገጺ እዩ ዝወፈየ። ትርሺ ናጽነተይ ክሰምዕ እዝኑ ዝሰኣነ፣ ፍሩያት የዒንቱ ምስ ደቂቕ ዓረር ዘራጸመ። እዚ እዩ መንነትና። ኣዳምጻና እዩ ዳርጋ ሓደ። ርእስና ግን ኣይፋል፣ ኣይፋል ኢሉ እዩ ካብ ተንኮል ዝሓንገደ። ኣገናዕ በልዎ፣ ኣገናዕ በልዎ እውን ነዚ ዝደሓረ። ኣገናዕ። ሃገር፣ ሃገረይ፣ ሃገረይ ኤሪትራ፣ መተርኣሳ ታሪኽ፣ መንጸፋ ጽሩራ። ቅናታን ምናታን ሓደ ፈጣጥራ፣ ሰውሒ ጨናፍራ፣ ሰውሒ ጨናፍራ፣ ኣብ ኣኽራና ሱራ። ነብሳ ኣሚና በይና ትስጉም፣ ባሩድ ጎሲማ ምሕር ትግርም፣ ትምርሻላ ደቃ ሓዚላ ንቐይሕ ባሕሪ ብስማ ኣምሒላ። ጸገም እንተመጸ ትነጥሮን ትሰግሮን ነቲ ህቦብላ፣ ትገንሖን ተብርሮን መሊሳ ትተርር፣ ትጸሮን ትስዕሮን ኣላሽ፣ ኣላሽ ኣቢላ ኣላሽ፣ ኣላሽ ኣቢላ ኣላሽ፣ ቅሚጦን ጭራን። እዛ ሃገር ኪዳን፣ ሃገር ቃል ኪዳን፣ ደቃን ወርቃን ትእምናን ሓመዳን። ምስ ሓዘ ዘይገድፍ መጥሓናት መዲዳን፣ ነጻ ካብ ልመና፣ ነጻ ካብ ልመና፣ ካብ ዕዳን ዕንዲዳን። ሃገረይ፣ ካብቲ ጸበባ። ሃገረይ ሓቂ፣ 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 ዋልታ ኣሰባ። ሃገረይ ስዒራ። ናብ ዝቕጽል መደብ ክንሰግር ኢና። ሕጂ ነቲ ናይ መወዳእታ መደብና እዩ ዝተርፍ ዘሎ። ውድድር ታሪኽ ብደርፍታትና ዝብል መደብ እዩ ክህልወና። እዚ ብምኽንያት መበል 30 ዓመት መዓልቲ ናጽነት ሃገርና 2021 ወትሩ ንኹሉ ድሉዋት ኣብ ትሕቲ ዝብል መሪሕ ቴማ ብኣባላት ክፍሊ ኢሚግሬሽንን ዜግነትን ዝተዳለወ እዩ። ውድድር ታሪኽ ብደርፍታትና ዝብል ኮይኑ፣ እዚ ውድድር እዚ ኣብ መንጎ ካብ 29 ኣባላት ካብ ጨናፍርን ስታፋትን ክፍሊ ኢሚግሬሽንን ዜግነትን ዝተጻረዩ ተወዳደርቲ ዝካየድ ዘሎ እዩ። እዚ ውድድር ኣብ ታሪኽ ምምጻእን ምዕቃብን ናጽነት ኤርትራ፣ ማለት 30 ዓመታት ቅድሚ ናጽነት፣ 30 ዓመታት ድሕሪ ናጽነት ካብ ዝተደርፉ ተዘከርትን ጸለውትን ደርፍታት፣ ብፍሉይ ነየናይ ፍጻሜ ካብ ታሪኽና ዘዘኻኽሩን ዘንጸባርቑን ምዃኖም ብመልክዕ ሕቶን መልስን ዝቐርብ እዩ። ቀንዲ ዕላማ እዚ ውድድር በቲ ብሕቶ ዝቐርብ ደርፍታት ኣቢልካ ነቲ ደርፊ መበገሲ ወይ መንቀሊ ዝኾነ ክዝከር ዝግብኦ ገለ ካብ ፍጻሜታት ታሪኽና ብኣጋጣሚ እዚ ክቡር በዓል ከም ዝዝከርን ከም ዝፍለጥን ምግባር እዩ። ኣብዚ ውድድር እዚ ተወዳዳራይ ብሕቶ ዝቐርበሉ ደርፊ ብመን ከም ዝተደርፈ፣ ሙሉእ ስም ድምጻዊ ወይ ድምጻዊት፣ መዓስን ብፍሉይ ከ ነየናይ ፍጻሜ ካብ ታሪኽ ኤርትራ የዘኻኽርን የንጸባርቕን ኣሕጽር ኣቢሉ ብዝርዝር ክገልጽ ትጽቢት ክግበረሉ እዩ ማለት እዩ። ካብቶም ተወዳደርቲ ኣብ ኣርባዕተ ጉጅለታት እዮም ተኸፋፊሎም ዘለዉ። ጉጅለ ከርከበት፣ ጉጅለ ፈንቅል፣ ጉጅለ ኣዱሊስን ኣዳልን ኮይኖም፣ ንሕጂ ኣብዚ ቀዳማይ ዙርያ እቶም ክልተ ጉጅለታት ከርከበትን ፈንቅልን ናብ መድረኽ ክዕድሞም እየ። እሞ ክንጅምር ተዳሊኹም ዲኹም? ሕራይ። እወ። ብመን ክንጅምር? ጉጅለ ፈንቅል ናባና ኢሎም ክንቦም። ሕራይ፣ ጉጅለ ፈንቅል ካብተን ተዋሂቦምኹም ዘለዋ ሰለስተ ቁጽርታት ሓንቲ ቁጽሪ ክትነግሩኒ ኢኹም። ደርፊ ከስምዓኩም እየ። እታ ደርፊ ንምንታይ ታሪኽ ኣብ ኤርትራ ትገልጽ? ኣሕጽር ኣቢልኩም ኣብ ውሽጢ 1 ደቂቕ ዘይመልእ ግዜ መልሲ ክጽበየኩም እየ። ቁጽሪ 1። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ፣ ክትጎብጦ ትብገስ ብሓይሊ። ብድሆ። ኦኬ፣ ንኺድ። እዛ ደርፊ እዚኣ ብ1982 ዝተደርፈት ደርፊ ኮይና፣ ብድምፃዊ እስቲፋኖስ ኣብርሃም ዘማች ተዘይማ። 1982 ነቲ ን3 ወርሒ ዝቐጸለ ሻድሻይ ወራር እትገልጽ ረዛን ዝኾነት ደርፊ እያ። ጽቡቕ ኣመላልሳ። ንኺድ። 12። 12። ማእከል እሾኽ ቦቒልና ዕምባባ ኣይንገደስ። ዘኪርኩማ? ኦኬ። ንኺድ ትብል ኮይና፣ ብ2016 ዝተደርፈት ኮይና፣ ንኺድ ኮይና ብልኡል ተስፋ። እዚኣ ንኺድ ትብል ኮይና ብፍሬህይወት በሪሁ ኣብ መበል ዝኽሪ ፈንቅል 2016 ተደርፈት ኮይና፣ ንኺድ ማለት ከኣ ንህዝቢ ኤርትራ ነቲ ዝወርዶ ዝነበረ ዘይፍትሓዊ እገዳን ኣብ ልዕሊኡ ዝወርዶ ዝነበረ ጸቕጥን እተንጸባርቕ ኮይና፣ ነቲ 2011፣ 2009 ዝግበር ዝነበረ ጸቕጢ፣ ዘይወድዓዊ ጸቕጢ ናይ ጸጥታ ውድብ ሕቡራት ሃገራት ተንጸባርቕ ኮይና፣ ህዝቢ ኤርትራ ግን ነቲ ዝነበረ ጸቕጢ ብመኸተን ብጭርሖን ኣብ ፈቐዶ ኣውሮጳታትን ኣሜሪካን ኣውስትራልያን ኮይኖም ኣድማ ዝገብሩ ዝነበሩ፣ ማለት ተቃውሞ ዝገብሩ ዝነበሩ፣ ኣብቲ ቀንዲ ጸጥታ ናይ ውድብ ሕቡራት ሃገራት ቤት ጽሕፈት ዝበሃል ኣብ ጀኔቫ እውን ከይዶም ተቃውሞ ዘቕረብሉ ኤርትራውያን። ግዜ ኣኺላ ብለና ኣሎ። ዳርጋ እቲ ዝበሃል ነገር ብወገነይ ወዲእኻ ኢኻ። ግን ኣብ 2009ን 2011ን ብዘይ ሕጋውን ዘይቅቡልን እገዳ ኣብ ልዕሊ ኤርትራ ድሕሪ ምፍጻሙ፣ ኤርትራውያን ኣብ ስደት ዝቕመጡ፣ እታ ሓደ ታሪኻዊ ሰላማዊ ሰልፊ ኣንጻር እቲ እገዳ ተኻይዱ ነይሩ። ካብ ኤውሮጳ ሃገራት ሽወደን፣ ኖርወይ፣ ዴንማርክ ዝኣመሰሉ ካብ ኩሉ ነቲ ኣጋጣሚ እቲ ኸኣ፣ እዛ ደርፊ ብፍሉይ ነቲ ኣጋጣሚ ተዘክረና፣ ነቲ ዓብዪ ታሪኻዊ ፍጻሜ ማለት እዩ። ስለዚ፣ ሓደ ሕቶ ተሓይቶም ኣለዉ። ናብቲ ካልኣይ ክንሰግር። ቁጽሪ 4። 4። እስከ በላ ዑዘዲን፣ እታ ደርፊ። ኤሬ፣ ኤረና፣ ከተማታት ኮይነን ሃገርና። እንታይ ፍጻሜ የዘክረና እዛ ደርፊ? ኣብዛ ደርፊ እዚኣ ብተስፋይ መሓሪ ፍሒራ ዝተደረፈት ኮይና፣ 1977። ኦኬ። ኩለን ዳርጋ ፍርቂ ከተማታት ኤርትራ ናጻ ዝነበራሉ እዩ። ነቲ ካብ 1977 78 ንዝሰፍሐ መሬት ኤርትራ ሓራ ንምውጻእ በቲ ድሕሪ 1977 ዝተቓንዐ ቀዳማይ ጉባኤ ህዝባዊ ግንባር ሓርነት ኤርትራ መሬትን ሰብን ሓራ ንምውጻእ ብረታዊ ቃልሲ ክተባባዕ ብዝተሓልፈ ውሳነ ንብምሉኡ መሬት ኤርትራ ዳርጋ እቲ ዝበዝሐ ሓራ ወጺኡ ንዕኡ ንምግላጽ እያ ድማ እዛ ደርፊ ተዘኻኽረና። ንቐጽል፣ ጉጅለ ከርከበት። ብሚሳይል ብክላስተር ቦምባታት ዓኒኺኺ ከም ኩለን ከተማታት ግዜ ኣኺሉ በጺሑ ሓርነትኪ ንኻልኦት ኣብነት እዩ ዕድል ናትኪ። ብድምጻዊ ስዉእ ዑቕባጋብር ተደርፈት ኮይና። ዑቕባጋብር መን? ዑቕባጋብር ሃብተስላሴ፣ ገብረስላሴ። ዑቕባጋብር ገብረትንሳኤ። ገብረትንሳኤ፣ ኦኬ፣ ሕራይ። ኣብ 1977 ኮይና፣ ነቲ ኣብ ናቕፋ ዝነበረ ኩነታት ትገልጽ፣ ማለት ናቕፋ ሓንቲ ኣብ 1977 ዕለት 23 ወርሒ 3 ሓራ ዝወጸትሉ ኮይና፣ ከተማ ናቕፋ ዝበረኸትን ስትራቴጂካዊ ቦታታትን በኽራናትን ዝኸበበት ስለ ዝኾነት፣ ኣብቲ ርብርብ ዝነበረሉ መሪር ኩነታት ዓወት ዝተገብረሉ እዩ። ኣብዚ ከተማ ናቕፋ ንህዝቢ ኤርትራ ሓንቲ ናይ መፈላሚት ናጽነትን ሓራ መርኣይት ብርሃን ስለ ዝኾነትን፣ ነዚ ደርፊ እዚ ከኣ ከንጸባርቕ ትኽእል ማለት እዩ። ሓንሳብ ሓራ ምስ ወጸት፣ ካልኣይ ግዜ ብጸላኢ ዘይተታሕዘት ከተማ። የስ፣ ዘይተደፍረት። ገለ ካብ ድፍዓት ናቕፋ። ገለ ድፍዓት ድማ እውን የማናይን ጸጋማይን ተባሂሉ ዝጽዋዕ ሓፈሻዊ፣ ከም በዓል ፊደልፔ፣ ፈርኔሎ፣ ሪጎሌ፣ ደንደን፣ ጓል ደንደን፣ ሰምበል፣ በቲ ጸጋማይ ክብል ከለና እውን መንደዓት፣ እንዳ ስጋ፣ ቲኪስ ወዘተ ዘለዋ ድፍዓት እዩ። ጉጅለ ፈንቅል። ቁጽሪ 11። ሳልሳይ ሕቶ ቁጽሪ 11። እዚ ቅዲ ደርፊ ፈጨው ተባሂሉ ይጽዋዕ። ኣብ 70ታት ዝተደርፈ ደርፊ እዩ። ብልክዕ እቲ ዕለት፣ እቲ ዓመተ ምህረት ኣይዝክሮን እየ። ግን ነቲ ህዝባዊ ግንባር ካብ ኣምሓሩ ምስ ቀተሎም ወይ እቲ ውግእ ምስ ተበለ፣ ካብ ዝሞቱ ኣምሓሩ ካሴት ወሲዱ ደርፎም ዝሰምዕ ስለ ዝነበረ፣ ነዚ ባህላዊ ወራር ንምምካት ሓደ ርሱን ዝኾነ ጓይላ ወይ ስታይል ናይቲ ወተሃደር ናይ ህዝባዊ ግንባር ክመሃዝ ኣለዎ ወይ ዝኾነ ክኸውን ኣለዎ ተባሂሉ ዝመጸ፣ ኮነ ኢልካ ዝተገብረ ስታይል እዩ። ልክዕ ከምዚ ሂፕ ሆፕ ወይ R&B ገለ ዝበሃል ታሪኽ ደርፊ ዝተገብረ እዩ። ቅዲ ናይ ሰውራ ቅዲ ናይ ሰውራ እዩ። ክሳብ ሕጂ ኸዓ እስክትሽም ንብለሉ ኣለና። ቤላ። ምስዞም ጀጋኑ ኣያታትና። ጉጅለ ከርከበት፣ ናይ መወዳእታ ሕቶ ናይዚ ጉጅለ። ቁጽሪ 2። ቁጽሪ 2። ንድሕሪት ተመሊሰ ሎሚ ክዝክሮ፣ ኣነ ዘሕለፍኮ ሕሱም ተመክሮ። ውሻጠ፣ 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 ውሻጠ። ብታንኪ ብብርኽቲ ወልደስላሴ። እዚኣ ኣብቲ ናይ 78፣ 80፣ ድሕሪ 80ታት ዝተደርፈት ኮይና፣ ብዛዕባ ናይ ደቂ ኣንስትዮ ጉባኤ ዝነበረሉ ትገልጽ። ኣብቲ ዝነበረ ርብርብ መግዛእቲ ህዝቢ ኤርትራ፣ ደቂ ኣንስትዮ እውን ዓብዪ ታራ ስለ ዝነበረን፣ ኣብ ውሻጠ ኮይነን ዘይኮና ጥራሕ፣ ብደገ እውን ምስ ኣሕዋተን ምስቶም ደቂ ተባዕትዮ ዝበሃሉ ክንደይ ጎቦ ሓኺረን፣ ክንደይ ጎቦ ወፅየን፣ ክንደይ ቁልቁል እውን ዝወረዳ ማዕረኦም ዘመስከራሉ ትገልጽ ኮይና። ደሓን ኩኑ ውሻጠ ብምባል ካብቲ ዝነበረኦ ዓዲ ወፅየን፣ ንገድሊ ስለ ዝወፃ እቲ ዝነበረ ናይ ሃማደኤ ጉባኤ ምስ ተገብረ እዩ ወፅየን ማለት እዩ። ንዓ ንምግላፅ ድማ እዚኣ ደሓን ኩኑ ውሻጠ ኢላ ታንኪ ብብርኽቲ ክሰ- ናይ መወዳእታ ጉጅለ ኣዱሊስን ጉጅለ ኣዳልን ናብ መድረኽ ክዕድሞም እየ። ቁፅሪ 3። 3። ባድመ ባድመና ኮይና፣ ባድመ ባድመና ኮይና፣ ባድመ ባድመና። ኣዘኪርካያ ዲኻ? ተሃዊካ። ንኺድ። ኦኬ፣ እዛ ደርፊ ብድምፃዊ ወዲ ሻውሽ። መን፣ መን? ወዲ ሻውሽ። ወዲ ሻውሽ። እዛ ደርፊ እዚኣ ብድምፃዊ ወዲ ሻውል ዝተደረፈት ኮይና። ወዲ ሻውል መን? ወዲ ሻውል። ወዲ ሻውል። መን ወዲ ሻውል? ክልተ ወዲ ሻውል ኣለዉ። ወዲ ሻውል። እወ። ሳጉት፣ ብሳጉት ጥራይ ዝፍለጥ። ደሓን ዲያኑ እንታይ ይብሉ ኣነ ኣይፈልጥን ግን። ደሓን ናብ ታሪኽ ንኣቱ። ሕራይ። ዓንቀጽ 4.15 ክልተኣዊ ብውሳኔ ኮሚሽን ዶብ ብመሰረት ኤርትራን ኢትዮጵያን ዝተኻየደ ልኡላውነት ሕድሕዶም ከኽብሩ፣ ልኡላውነት ሃገራት ነንሕድሕዶም ከኽብሩ። ብመሰረት እዚ ኮሚሽን ዶብ ኤርትራን ኢትዮጵያን ናይ መወዳእታን ቀያድን ክኸውን ብዓንቀጽ ብሃገራዊ ናሕዝነት ዕለት 13/4/2002 ናይ መወዳእታ ኮሚሽን ዶብ ኤርትራን ተሓንጺጹ ብወግዒ ተፈሊጡ። ነዚ መስል ነቲ ታሪኽ። ግዜ ኣኺላ ኣብሉና ኣለዉ። ናይ ሃብተ ገብረየሱስ እዩ። ነጸረኣብ ገብረየሱስ ኣሎ፣ እቲ ሓዉ ከዓ ሓደ። ነዚኣ ደርፊ ግን ሃብተ ገብረየሱስ ወዲ ሻውል እዩ። እዚ ከዓ ነቲ ንኲናት ዶብ ተባሂሉ ዝጠቐስዎ ውሳኔ ናይ ኮሚሽን ዶብ ኢትዮ ኤርትራ ቀያድን ናይ መወዳእታን ውሳኔ ብዝሃበሉ ግዜ፣ እታ ኣከራኻሪት ትበሃል መሬት ባድመ ናብ ሸነኽ ኤርትራ ምስ መጸ፣ ሃብተ ገብረየሱስ ወዲ ሻውል እታ ዝበልናያ ኮይና፣ ብሰላም ኮይኑ፣ ብሕጊ ኮይኑ፣ እታ ናህና ናህና ኮይና ንምባል ዝደረፎ እዩ። ንዓዮም ክቡኒ ሕጂስ መስለኒ ነጥቢ። ንኺድ። ቁጽሪ 6። ቁጽሪ 6። ንእሽተይ ኣስምዕ ኣብሎም ዕድል። ዘኪርካያ? ዘኪረ። ኦኬ። እዚኣ ብድምፃዊ ተኽለ ክፍለማርያም ወዲ ትኹል ዝተደረፈት ኮይና፣ ኣብ 1977 ኣብ ውግእ ሳሊና ኮይና፣ ነቲ ዝነበረ ጽንኩር ኩነታት ናይ ተጋደልቲ፣ ብመሪሕነት ህዝባዊ ግንባር ዝካየድ ዝነበረ፣ ከምቲ ኣብ መሪሕነት ዘሎን ታራን ሓደ ኮይኑ ዝተዋግኦሉ ግንባር ኮይኑ፣ ማዕረ ብታሪኽ ዝንገረሉ እውን ኣብቶም ኣብ መሪሕነት ዝነበሩ ኣልጊብካ ሓውሰና ዝበሃለሉ ዝነበረ ግዜ ኮይኑ። መን ንኸውን? ውጩ ገብረ እግዚኣብሔር ዓንደ ማርያም ማለት እዩ፣ ውጩ። እዚታት ዘዘኻኽር ኮይኑ፣ ብዙሓት ተጋደልቲ ኣብቲ ሳሊና እውን መስዋእቲ ከም ዝኸፈልና ዘዘክር ደርፊ ምዃኑ ክገልጽ ይኽእል ማለት እዩ። ዳብሉና ኣለዉ ኸዓ። ኦኬ። ንቐጽል። ጉጅለ ኣዱሊስ። ቁጽሪ 7። ቁጽሪ 7። ቁጽሪ 7። ኦኬ። እዛ ደርፊ ብድምፃዊ ተጋዳላይ ተኽለ ክፍለማርያም። እዛ ደርፊ ኣጆኻ። እታ ደርፊ ሒዝካያ ኣለኻ ዶ? እዋ፣ ተስምዓካ ንእሽተይ። ምስ ርስን ጓይላ ሰምሃር ትትከላ። ኦኬ። ብመሬት ብባሕሪ። መእተውታ። ቀጽላ እስከ። ጭብጥ ምስ ጥዋለት ደቕደቕ ርእሲ ምድሪ። ዓጋቲ ዘይብልካ ንኹሉ ተኣሊ። ብዝኾነ እዛ ደርፊ፣ ነየናይ ታሪኽ ትዝክር? ንባጽዕ ኣብ 1990 ዝነበረ። እወ፣ እወ። ግዜ ኣኺላ ብሉና ኣለዉ ዲያኑ። እወ። ቁጽሪ 9። ናይ መወዳእታ ሕቶ ቁጽሪ 9። ይካሎ። እዚኣ እውን ደጊመ ብተኽለ ክፍለማርያም ወዲ ትኹል ዝተደረፈት ኮይና ኣብ 1988 ኣብ ናደው እዚ ማለት እዩ። ኦኬ። ኣብዚ ኲናት እዚ፣ ተጋዳላይ ህዝባዊ ግንባር፣ ሓንሳብን ንሓዋሩን፣ ስጋብ ኣፍዓበት፣ ካብ ሕዳይ ስጋብ መስሓሊት ንኣስታት 100 ኪሎ ሜትር ዝኸውን ጸላኢ ዝሰሓበሉ ኮይኑ፣ ኣብቲ ኣፍዓበት እውን፣ ሰለስተ ሶቬታውያን ዝተማረኹሉ እዋን ከም ዝነበረ፣ እዚ ኣብ 1978 ናይ ስትራቴጂያዊ ምዝላቕ ክበሃል ከሎ፣ ነዚ ታራ እዚ ዘጻወት እዩ ማለት እዩ። ባብ ናይ 1991 ናይ ባጽዕን፣ ንምልኣ ሓራ ኤርትራ ንምውጻእን ዝተገበረ ባብ ዘርሓወ ነይሩ ክበሃል ይከኣል። ኣስታት 20,000 ከባቢ ሰራዊት ናይ ደርጊ እውን፣ ምዉትን ምሩኽን ኮይኑ ማለት እዩ። መልሉ ንእሽተይ። ከም ናቱ እያ ነይራ። እዚ ደርፊ እዚ ንፍሉይነት ስርሒት ምድምሳስ ናደው ንምግላጽ ዝተደርፈ እዩ። እቲ ዝዓበየ ብዓይነቱ ይኹን ብውጽኢቱ ፍሉይን ታሪኻዊ ወተሃደራዊ ስርሒት ተባሂሉ ዝጥቀስ ምድምሳስ ናደው እዚ ኣብ 1988 50 ታንክታት፣ ልዕሊ 21 ተወንጫፊ ሮኬትን 130 ሚሊ ሜተር መዳፍዓትን ኣቢሉ ዝተማረኸሉ እዩ። ብናይ ታሪኽ ተመራመርትን ጸሓፍትን እውን ከም ድሕሪ ውግእ ዲየን ቤን ፉ ከምዚ ዓይነት ወተሃደራዊ ስርሒት ኣይተገብረን ተባሂሉ ዝግለጽ እዩ። ስለዚ፣ ዓጋቢ መልሲ ሂቦምን ኣለዉ ንዓይ እንድዒ እንደያኑ። ቁጽሪ 5። ሓንቲ ኣላትና ናይ መወዳእታ። ቁጽሪ 5። መሬት ወጊሓ ክሳብ ትዓርብ። ፈሊጥና ኢና፣ ኣብዚኣ ቆሪጽናያ። እስከ ቀጽላ እታ ደርፊ። ደሓን፣ ተመልስ። ሕራይ፣ ሕራይ፣ ሕራይ። ብድምጻዊት ሄለን መለስ። ሄለን መለስ። ዝተደርፈት እያ። እዚ ኸኣ፣ ነቲ ኣብ ውግእ ግርመኸል ንዝነበረ ጅግንነት ንምንጽብራቕ ኢላ ዝተደርፈት እያ። ግጥም ግርመኸል፣ ኣዝዩ ዝዓበየ ታሪኽ ዘለዎ እዩ። መዓስ ነይሩ ኸ? ኣብ 1999 ብድሑር ስልቲ ውግእ ኣብ ጸቢብ ቦታታት ብተኸታታሊ መጥቃዕቲ ድሕሪ ምክያዱ፣ ሰራዊት ወራሪ ወያነ ሙሉእ ብሙሉእ ተረፍሪፉ ማለት እዩ። እዚ ኸኣ ዳይ ኩሎም ኣጽዋራትካ፣ ሃጢሙ። ንዕኡ ንምግላጽ እያ ሄለን መለስ ንሄለን ነቲ ኣብኡ መለስ ከኣ ተሳተፈ የስ፣ ኦ። ሻባ ኢላቶ። ቀኒልና። አ? ቁጽሪ 10። 10። ናጽነት ብዝመጸ ብጀጋኑ ኣሕዋትና ወዛዚምናዮም። ኣረ፣ እዚ ድምጻዊ፣ ልኡል ፍሳየ ይበሃል። መቸም፣ 1993 ተዘኪርካ ሪፈረንደም ይዝከረካ። ስለዚ ነቲ ብደሙን ዓጽሙን ዘምጽኦ ተጋዳላይ ህዝባዊ ግንባር ምስ ህዝቡ ኮይኑ ነቲ ሪፈረንደም ንኸድምቕ ኣብ 1993 ዳርጋ 1.1 ሚልዮን ብቑዕ ዝኾነ ምዝገባ ተመዝጊቡ፣ 99.81 ወይ ከዓ 99.8 ዘድመፀሉ ህዝቢ ኤርትራ እዩ። ስለዚ ኣብ መበል 182 ኤርትራ ኣብ ውድብ ሕቡራት ሃገራት ከም ዓለማ ኣንበልቢላ ማለት እዩ። ነዚ ንክገልጽ ኢሉ ልኡል ፍሳየ ድማ ኣውሊዐ ባንዴራ ናይ ኢሉ ዝደረፈላ። የቐንየልና። እኹል። ጽቡቕ። እሞ ጉጅለ ከርከበትን፣ ኖ፣ ጉጅለ ኣዳልን ጉጅለ ኣዱሊስን የቐንየልና። ውፅኢት ምስቶም ደያኑ ተማኺረ ክነግረኩም እየ። ሕጂ ነናቦታኹም ኣፋንውለይ። እሞ ደያኑ ተሸጊሮም ጸኒሖም፣ ንመን ኢና ክንመርጽ፣ ንመን ኢና ክነትርፍ ኣይከኣልናን ኢሎም ንመወዳእታ። መወዳእታ ግን ሓንቲ ካብዘን ጉጅለታት ዕውቲ ጉጅለ ክትከውን ረቑሖም ኣለዉ። ሽልማት ክንዕድል ኢና። ፈለማ ሽልማት ዝዕድለልና ሓላፊ ጨንፈር ምምሕዳርን ፋይናንስን ክፍሊ ኢሚግሬሽንን ዜግነትን ኮሎኔል ተኽለኣብ በላይ ኣብ መድረኽ ክዕድም። ጉጅለ ፈንቅል፣ ጉጅለ ፈንቅል፣ ክልቴኹም ጣቕዒት ኣሰንዩለይ። ዑዘዲንን ኣቤልን ጣቕዒት እባ ጣቕዒት። መጽሓፍቲ ናይ ታሪኽ እዮም ዝወሃቡ ዘለዉ። ናይ ታሪኽ ሕቶታት እንዲ ነይሩ። ንድሕሪ ሕጂ መታን ኣዝዩ ዕሙቕ ክብል ኣፍልጦም ናይ ታሪኽ መጽሓፍቲ እዮም ዝወሃቡ ዘለዉ። ጉጅለ ኣዱሊስ፣ ሙልጌታ ተኸስተን ፍጹም ገብረ ዮሃንስን። ዕርዲ ኣቦ ቃልሲ ብረዘነ ጸጋይ ዝተደርሰት መጽሓፍ ወስዱ ኣለዉ፣ ናይ ታሪኽ መጽሓፍ። ነናቶም፣ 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 ነናቶም ኣቦ፣ ነናቶም። የቐንየልና ሓላፊ ጨንፈር ምምሕዳርን ፋይናንስን። ዝስዕቡ ጉጅለታት ከኣ ሽልማት ዝዕድለልና ሓላፊ ክፍሊ ኢሚግሬሽንን ዜግነትን ኮሎኔል ሃብተ ሚካኤል ጸጋይ ብኽብሪ ኣብ መድረኽ ክዕድም እየ። ንተወዳደርቲ ከኣ ጉዕዞ ካብ ናቕፋ ናብ ናቕፋ ኣብ ብልሒ ብብልሒ 1976፣ 1979 ብተኸስተ ፍቓዱ ዝተደርሰ መጽሓፍ ናይ ታሪኽ እዩ ዝወሃቦም ዘሎ። ጉጅለ ከርከበት፣ ጸጋይ ሞጎስን ዮዲት ገብረ ትንሳኤን። ነናቶም ሃቦም፣ ነናቶም፣ ነናቶም። ናይ ሎሚ ዓመት ዕውቲ ውድድር ታሪኽ ብደርፊ ጉጅለ ኣዳል ኮይና፣ ንያት መሓርን ተስፋ ኣለም ምሕረተኣብን። ኤርትራን ኤርትራውያን መንእሰያትን 1890፣ 1962 ብሃብቶም ኪዳነ ዝተጻሕፈ መጽሓፍ ይወሃቡ ኣለዉ። ተወሳኺ ድማ ናይ ገንዘብ መተባብዒ ሽልማት ኣለዎም። እዚኣ ናቶም እያ። እወ፣ ናይ ክልቴኹም እያ። የቐንየልና ሓላፊ ክፍሊ ኢሚግሬሽንን ዜግነትን ኮሎኔል ሃብተ ሚካኤል ጸጋይ። ብትግሃት ነገልግል። ንህቢ፣ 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 ንዓና ዝውክል። ንህቢ፣ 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 ምስሊ ኢሚግሬሽን። ንህቢ፣ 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 ንዓና ዝውክል። ንህቢ፣ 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 ምስሊ ኢሚግሬሽን። መደብና ናብ ምዝዛሙ እዩ። ቅድሚ መደብና ምዝዛምና፣ ነዚ ዕዙዝ በዓል ኣብ ምድላው ንዝተሓጋገዙና ከነመስግን፣ ሃገራዊ ኣወሃሃዲ ሽማግለ በዓላት፣ ማእከላይ ቤት ጽሕፈት ሃማመተኤ፣ ቢስ ቪድዮ ፕሮዳክሽን፣ ስቱድዮ ተኽለኣብ ሃይለሚካኤል፣ ሃለቃ ኤሌክትሪሻን መደበር፣ ፊልሞን ሰለሙን፣ ፌሩዝ ክፍላይ ሃብተ፣ መድረኽ ዝሸለመልና ዮናስ ሓጎስ ዕዙዝ ምስጋና ነቕርብ። ንህቢ፣ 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 ኣርማ ናይ ጻዕሪ። ንህቢ፣ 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 ናይ ስራሕ ምስሊ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሓደራ መንእሰይ ንበበቲ ሕልሙ፣ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናብደን ተን በዓል ዋሪ።